ሃሌሉያ፣ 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 ሃሌሉያ። ሺትራዳባያ ማንትራዳባ። ዋ ኣምላኽ፣ ሃሌሉያ። ንደልየካ ኣሎና፣ ንደልየካ ኣሎና። ሌቫክራቫንቶራባያማ፣ ኤላቫክሮራንታናባያ። ሃሌሉያ። እስኪ ብጸሎት ንኽፈቶ እዚ ጉባኤ። ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። እስኪ ኣብ ቅድሚ እግዚኣብሔር፣ ሃሌሉያ። ወደየ፣ ናብ ቃላተይ ኣቕልብ፣ እዝንኻ ናብ ዘረባይ ኣድንን። ንዘረባኻን ህይወቱ ብዘሎ ስግኡ ኸኣ ፈውሲ እየን እሞ፣ ካብ ቅድሚ ዓይንኻ ኣይተርሕቀን፣ ኣብ ውሽጢ ልብኻ ዕቆረን። ህይወት ካብኡ እያ እሞ ትፍልፍል እሞ፣ ልዕሊ ኩሉ ንልብኻ ሓልዎ። ህይወት ካብ እግዚኣብሔር እያ ትፍልፍል። ምንጭና እግዚኣብሔር። ሃሌሉያ። ሬጋን ትራባያ ማሺ ክራባን ትሮላባያ። እስኪ ንጸሊ፣ ናብ እግዚኣብሔር ነቕርቦ ነገራትና። ሎሚ እዛ ግዜ እዚኣ ናይ እግዚኣብሔር። ሃሌሉያ። ኦሆሆ። ህይወት ካብ እግዚኣብሔር እያ ትፍልፍል። ህይወት ካብ ኣምላኽ እያ ትፍልፍል። ሃሌሉያ። ምንጭና እግዚኣብሔር እዩ። ምንጪ በረኸትና እግዚኣብሔር እዩ። ምንጪ ህይወትና እግዚኣብሔር እዩ። ሃሌሉያ። ኦሆሆ። ህይወት ካብኡ እያ እሞ ትፍልፍል፣ ንልብኻ ድማ ምላዳ፣ ምላዳ ድማ ንልብኻ ሓልዎ ከም ዝብል ቃል ኣምላኽ። ሃሌሉያ። ንልብና ዝሕሉ እግዚኣብሔር ይባረኽ። ውሽጥና ዝከናኸን እግዚኣብሔር ይባረኽ። መንፈስና ዘረጋግእ እግዚኣብሔር ይባረኽ። ሃሌሉያ። ኦሆ። ሃሌሉያ። እስኪ ናብ እግዚኣብሔር ንቕረብ። እስኪ ናብ እግዚኣብሔር ንቕረብ። ሃሌሉያ። እስኪ ናብ ቃሉ እስኪ ንእግዚኣብሔር ነቕልብ። ልብና ዝሕሉ፣ ውሽጥና ዝሕሉ እግዚኣብሔር ሆይ፣ ሰላምና ዝኾነ፣ በቲ ቤት ኣትዩ ድማ ሰላም ነዛ ቤት ይኹን ከም ዝበለ እግዚኣብሔር። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኣሜን፣ ኣሜን፣ ኣሜን። ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ስሙ ይባረኽ፣ ስሙ ይባረኽ፣ ይባረኽ ሎሚ። ሃሌሉያ። ህላውነቱ እግዚኣብሔር ይባረኽ። ሃሌሉያ። ሎሚ መጺና ዘለና ንእግዚኣብሔር። This is the day. ሃሌሉያ። ንእግዚኣብሔር ገጹ ንርእየሉ። We give him glory. ሃሌሉያ። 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 መጺና ኣለና። እስኪ ክብሪ ክንህብ ንበል። እስኪ እግዚኣብሔር ሆይ፣ እስኪ ዝተወሰነ ደቃይቕ እስኪ ንእግዚኣብሔር ንድለዮ። ፊቱ እስኪ ንድለ እግዚኣብሔር። ገጹ እስከ ንድለዮ። ሃሌሉያ። ኢራባን ትራባያ ዣቤራባ ሌክራባን ትሮዳባያ ማሼክራባን ትሮላባያ። ሃሌሉያ። ክብሪ ንህቦ ኣለና እስኪ። ሃሌሉያ፣ ሃሌሉያ፣ ሃሌሉያ። ላባ ክራባን ትራዳባያማ። ሎሚ እውን መጺና ኣለና፣ ዋ ኣምላኽ። ገጽካ ክንርኢ መጺና ኣለና፣ እግዚኣብሔር ሆይ። ህላውነትካ ናፊቕና መጺና ኣለና፣ እግዚኣብሔር እስኪ ንበሎ። ሃሌሉያ። ልብና ዝናፍቕ እግዚኣብሔር እስኪ ንበል። ነቲ ልብና ዝከናኸን እግዚኣብሔር፣ ልብና ንዓኻ ኢኻ ትደሊ ንበል እስኪ። ሃሌሉያ፣ ሃሌሉያ፣ ሃሌሉያ። ኣርዑት ባርነትና ዝሰበረ እግዚኣብሔር። ሃሌሉያ። ካብ ህይወትና ዝቐንጠጦ እግዚኣብሔር ስሙ ይባረኽ። ሃሌሉያ። ኦ፣ ሃሌሉያ፣ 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 ሃሌሉያ። እግዚኣብሔር ሎሚ እብል ኣለኹ ነዚ ህዝቢ እግዚኣብሔር ከምልኽ ከሎ እግዚኣብሔር ኣርዑቱ ተቐንጢጡ ዝኸይድ ህዝቢ ክኸውን። ሃሌሉያ። ሒዝዎ ዝመጸ ሒዝዎ ከይምለስ እግዚኣብሔር ሕቶታት ክትምልስ እግዚኣብሔር እጽሊ ኣለኹ ሎሚ። ሃሌሉያ፣ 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 ሃሌሉያ። እግዚኣብሔር ሰንበት ስለ ዝኾነ ዘይኮነስ፣ ስኻ ስለ ዘለኻ ክኸውን እግዚኣብሔር። ሃሌሉያ። እግዚኣብሔር ተመላለስ ኣብዚ ጉባኤ። ተመላለስ እግዚኣብሔር ሆይ። ህዝብኻ ርአ እግዚኣብሔር ሆይ፣ ኣንቆልቂልካ ጠምት እግዚኣብሔር። ሊክራቫንትሮላ ሺክራቫንትሮላ ቫያማ ሄናቫንትሮላቫ ሺክራቫንትላዳቫያ። ሃሌሉያ፣ ሃሌሉያ፣ ሃሌሉያ። ኦላቫ ክራቫንትሮላቫያ። ይጸለ እስኪ፣ ይጸለ እስኪ እግዚኣብሔር ሆይ። ሃሌሉያ፣ ሃሌሉያ፣ ሃሌሉያ። ህይወት ካብያ እሞ ትፍልፍል፣ ምላዳ ምላዳ ድማ ልብኻ ሓልዎ ከም ዝበለ እግዚኣብሔር፣ ንልብና ስለ ትሕሉ እግዚኣብሔር የመስግነካ ኣለኹ። ንልብና ስለ ትከናኸን እግዚኣብሔር፣ ውሽጥና ስለ ትዕርፍ እግዚኣብሔር ሆይ። ሊክራቫንትሮ ዳቫያ ማማ ማማ ወራባ ክራቫንትሮ ሺክራቫንት ላላቫያ። ሃሌሉያ፣ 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 ሃሌሉያ። ራባ ክራቮን ትራቫያ ማሺ ክራቫንት ላላቫያ። ሃሌሉያ። እስኪ ብቋንቋታት ይጸለ እግዚኣብሔር ሆይ። እስኪ ብቋንቋታት ይጸለ። ሃሌሉያ፣ ሃሌሉያ። ኦላቫ ክራቫን ትራሻ ክራቫን ትራቫያም። ሃሌሉያ። ሃሌሉያ፣ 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 ሃሌሉያ። ኣርዑት ባርነትና ዝሰበረ ኣምላኽ። ሃሌሉያ። እንዝምረሉ ኢና ሕጂ ምን ሂላ ኢየሱስ፣ ኢየሱስ። ሃሌሉያ፣ ሃሌሉያ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺኻኒ፣ ኣብቲ ደላይ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺኻኒ፣ ኣብቲ ደላይ ዘይብለይ ክኸውን ዝደሊ፣ ካብቲ ነዳይ መንዚዕካኒ። ክዝምር፣ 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 ክዝምር። ኣውጺኻኒ ኢኻ ንኽብርኻ ክዝምር፣ ምእንታይ ህይወትካ ኣሕሊፍካ። ካብ ኣውጺኻኒ ኢኻ ንኽብርኻ ክዝምር፣ ምእንታይ ህይወትካ ኣሕሊፍካ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺኻኒ፣ ኣብቲ ረዳኢ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ፣ ካብ መግዛእቲ ጸልማት ኣውጺኻኒ፣ ኣብቲ ረዳኢ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ክነግር፣ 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 ካብ ኣውጺኻኒ ኢኻ ንኽብርኻ ክነግር፣ ክዝምር ሓሪኻኒ ኢኻ። ካብ ኣውጺኻኒ ኢኻ ንኽብርኻ ክነግር፣ ክዝምር ሓሪኻኒ ኢኻ። እስኪ ምስ ሙዚቃ፣ ሃሌሉያ፣ ስሙ ይባረኽ፣ ሃሌሉያ። ብኽብሪ፣ ብኽብሪ፣ ብኽብሪ። ኣብ ዙፋንካ ኣለኻ ዘላለም ከቢርካ ትነብር ኤልሻዳይ ኢኻ። ኣብ ዙፋንካ ኣለኻ ዘላለም ከቢርካ ኤልሻዳይ ኢኻ። ኣርዑት ትብል እስኪ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ። ካብ መግዛእቲ ጸልማት ኣውጺኻኒ። ሃሌሉያ። ሃብቲ ነዳይ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ኣርዑት፣ ኣርዑት፣ ኣርዑት ባርነተይ ሰበርካ። ካብ መግዛእቲ ጸልማት ኣውጺኻኒ። ሃብቲ ነዳይ ዘይብለይ ክኸውን ዝደሊ፣ ካብቲ ጨካን መንዚዕካኒ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ፣ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ። ሃሌሉያ። ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ። ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ። ሃሌሉያ። ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ ፍሉይ፣ ንዓይሲ ፍሉይ ኢኻ። ንዓይሲ ፍሉይ ኢኻ፣ ኣምላኸይ ፍሉይ ኢኻ። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ብቅድስናኻ ትነብር። ክቡር፣ ክቡር፣ ክቡር እግዚኣብሔር። ሃሌሉያ፣ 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 ሃሌሉያ። ነምልኸካ፣ ንባርኸካ፣ ንሰግደልካ ብፍታወይ ንግዝኣካ። ነምልኸካ፣ ነምልኸካ፣ ንባርኸካ። ሃሌሉያ፣ ንሰግደልካ ብፍታወይ ንግዝኣካ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ ክቡር፣ ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ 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 ሃሌሉያ። ነምልኸካ፣ ግዝኣትካ። ነምልኸካ፣ ነምልኸካ፣ ንባርኸካ፣ የሱስ፣ ንሰግደልካ፣ ትፍታውና ብግዝኣትካ። ቅዱስ፣ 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 ሃሌሉያ፣ ቅዱስ እግዚኣብሔር ኣብ ቅዱስ ቦታ ትነብር። ክቡር፣ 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 ክቡር እግዚኣብሔር ኣብ ክቡር ቦታ ትነብር። ሃሌሉያ፣ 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 ሃሌሉያ። ነምልኸካ፣ ንባርኸካ፣ የሱስ፣ ንሰግደልካ፣ ንፍታው ንግዝኣትካ። ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ፣ ንዓይሲ በይንኻ ኢኻ፣ ንዓይሲ በይንኻ ኢኻ፣ ኣምላኸይ በይንኻ ኢኻ። ንዓይሲ ኣምላኸይ ኢኻ፣ ንዓይሲ ኣምላኸይ ኢኻ፣ ኣምላኸይ በይንኻ ኢኻ። ኣብ ጽባሕ ብር እንዳበልኩ ዝሕጎሰሉ፣ ልበይ ኣውዲቐ እፎይ ዝብለሉ፣ ኣብ ጽባሕ ብር እንዳበልኩ ዝሕጎሰሉ። ሃሌሉያ። መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ካኻ መን ኣሎኸ? መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ካኻ መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ብኣኻ መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ብኣኻ እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። ዘመን መጺሉ እኖ ካሕሳ ተኻሒሱ፣ ኣረሲዕካዮ ተደቢሱ። ተደቢሱ። መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ባባ መን ኣሎኸ? መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ባባ። ሃሌሉያ። መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? እቲ ምስኪን ተዘኪሩ ተጸናኒዑ፣ ንሰላም ኮይኑ ትምረቱ። ዘመን መጺሉ እኖ ካሕሳ ተኻሒሱ፣ ኣረሲዕካዮ ተደቢሱ። ተደቢሱ። መን ኣሎኸ ዘይዓረፈ? መን ኣሎኸ እፎይ ዘይበለ? ባኻ መን ኣሎኸ? መን ኣሎኸ ዘይዓረፈ? ሃሌሉያ። ሃሌሉያ። ኣሜን። ጌታ ዕረፍቴ ነህ አንተ። ጌታ ሰላሜን የሱስ ዕረፍቴን ኣንተ ጌታይ ሰላሜን ኣንተ ዕረፍቴን የሱስ ኣጠገቤን ጌታ ኣጠገቤ ሰልከ ገብትኻ ከውስጥ ከልቤ ይታወቀኛል ሁሌ አብሮነቴ ሰላም ተሰማኝ በመገኘት አጠገቤን ጌታ አጠገቤ ከውስጥ ከልቤ ይታወቀኛል ሁሌ አብሮነቱ ሰላም ተሰማኝ በመገኘት አጠገቤ ነህ አጠገቤ ከውስጥ ከልቤ ይታወቀኛል ሁሌ አብሮነቱ ሰላም ተሰማኝ በመገኘት። ከእናቴ ከአባት የሚለይ የሚጠጋጋ ዘመዴ ኢየሱስ ነው መከታ አፍቃሪ የልብ ወዳጅ። ከእናቴ ከአባት የሚለይ የሚጠጋጋ ዘመዴ ኢየሱስ ነው መከታ አፍቃሪ። ፍቅሩን ሳስብ ይደንቅ የኔ ያሳየው ምህረቱ ባወራ ባወራ ማያ ችሎኛል ልኑር በቤቱ። ከእናቴ አባት የሚጠጋጋ ዘመዴ ኢየሱስ ነው መከታ እኔ አፍቃሪ። ሃሌሉያ ሃሌሉያ። ምራና ማንትራና ባያማ ሃሌሉያ ኦሆሆ ሃሌሉያ። እልልታ ኣሎ ኣብዚ ቤት። ሃሌሉያ። ኣሜን። እስኪ ብጭብጨባ እልልታ ኣሎ ኣብዚ ገዛ። ሃሌሉያ። ኣሜን፣ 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 ኣሜን። ኦሆሆ። ኣሜን፣ ኣሜን። እስኪ ምስ ሙዚቃ ብእልልታ። ሃሌሉያ። ምስጋና ኾነ፣ ምስጋና ኾነ። ብኹሉ ኸኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ። ናይ ይሁዳ ኣንበሳ፣ ናይ ይሁዳ ኣንበሳ ቤተይ ምስ ወነነ። ምስጋና ኾነ። ኣነ ናቱ፣ ናቱ፣ ኣነ ናቱ። ኣብ ኩሎም ብዙሓት ንዑ ፈቱ። ውርደተይ ናብ ክብረት ዝቐየረ። ኣነ ደም ኢየሱስ ተዘኪረ። ህያው፣ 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 ህያው። ምስጋና ኾነ፣ ምስጋና ኾነ። እቲ ኹሉ ኸኣሊ ንዓይ ምስ ወነነ። ምስጋና ኾነ፣ ምስጋና ኾነ። ኣነ ናቱ፣ ናቱ፣ ኣነ ናቱ። ካብ ማእከል ብዙሓት ንዑ ፈቱ። ውርደተይ ናብ ክብረት ዝቐየረ ኣነ እንዴ ብኢየሱስ ተዘኪረ። ህያው፣ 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 ህያው። ውዓለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዕለይ ገይረ እንዲ ምሳኻ፣ ክዝምር ከምልኽ። ውዕለይ ገይረ እንዲ ምሳኻ፣ ክዝምር ከምልኽ ንዓኻ። ክዝምር ከምልኽ። መውዓለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዓለይ ኮይኑ እንድዩ ምሳኻ፣ ክዝምር ከም፣ እልልታ ኣሎ ገዛ። ውዕለይ ኮይኑ እንድዩ ምሳኻ፣ ክዝምር ከምልኽ ንዓኻ። ውዓለይ ኮይኑ እንድዩ ክዝምር ከምልኽ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ። ኢዱ እንድያ ረዲኣትኒ ናይዛ ሎሚ ሰብ ገይራትኒ። ቀስቃሲ መዓስ ይደሊ ዝተገብረለይ ብዙሕ እዩ ብሓቂ። ኢዱ እንድያ ረዲኣትኒ ናይ ሎሚ ሰብ ገይራትኒ፣ ናይ ሎሚ ሰብ፣ ናይ ሎሚ ሰብ፣ ናይ ሎሚ ሰብ፣ ናይ ሎሚ ሰብ፣ ናይዛ ሎሚ ሰብ ገይራትኒ፣ ናይ ሎሚ ሰብ፣ ናይ ሎሚ ሰብ ገይራትኒ፣ ናይ ሎሚ ሰብ፣ ናይዛ ሎሚ ሰብ። እልልታ ኣሎ ኣብዚ ቤት። ሃሌሉያ። ሃሌሉያ። እልልታ ኣሎ ኣብዚ ቤት። ሃሌሉያ። ኣለፈ እንደ ዋዛ ተረሳየ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኣለፈ እንደ ዋዛ ተረሳያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ወዳጄ ቤቴ ሲገባ፣ ኣለፈ እንደ ዋዛ ተረሳያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ ቤቴ ሲገባ፣ ኢየሱስ ወዳጄ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ። ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ። ኣለፈ እንደ ዋዛ ተረሳ የሁሉ መከራ። ኢየሱስ፣ ኢየሱስ ቤቴ ሲገባ፣ ኢየሱስ ወዳጄ፣ ኣለፈ እንደ ዋዛ ተረሳ ያ ሁሉ መከራ። ኢየሱስ ቤቴ ሲገባ፣ ኢየሱስ፣ ኢየሱስ ቤቴ ሲገባ፣ ወዳጄ ቤቴ ሲገባ፣ አባቴ ቤቴ ሲገባ፣ ወዳጄ ቤቴ ሲገባ፣ ኢየሱስ ቤቴ ሲገባ፣ አምላኬ ቤቴ ሲገባ፣ ወዳጄ ቤቴ ሲገባ፣ አባቴ ቤቴ ሲገባ፣ ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ። ገባ፣ ገባ፣ ገባ ኢየሱስ ቤቴ፣ አማረ በሱ ሕይወቴ፣ ተለወጠ ያ ማንነቴ፣ አዲስ ሰው ነኝ በመድኃኒቴ። አሃ፣ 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 ሃሌሉያ፣ ሃሌሉያ፣ አሃ፣ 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 ሃሌሉያ፣ አሃ፣ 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 ሃሌሉያ፣ ሃሌሉያ፣ አሃ፣ ሃሌሉያ፣ አሃ፣ ሃሌሉያ፣ ሃሌሉያ፣ አሃ። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስላረገልኝ ነገር። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን፣ ስላረገልኝ ነገር። ሃሌሉያ፣ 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 ሃሌሉያ። እቲ ንህይወተይ ጽቡቕ ዝሓስበላ ኣባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። እቲ ንህይወተይ፣ እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ። ዓወት ተኸቢበ የንብረኒ ኣሎ፣ ዓወት ተኸቢበ። ኣምላኸይ፣ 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 ከላይ ጽቡቐይ፣ ኣምላኸይ፣ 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 ከላይ ሰናየይ፣ ኣምላኸይ፣ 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 ከላይ ጽቡቐይ፣ ኣምላኸይ፣ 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 ከላይ ሰናየይ። ተመስገን እየ ዝብለካ ደጋጊመ፣ ደጋጊመ፣ ተባረኽ እየ ዝብለካ። ልዕል በል እየ ዝብለካ ደጋጊመ፣ ደጋጊመ፣ ክብር ንግስ ዝብለካ ደጋጊመ፣ ደጋጊመ፣ ተባረኽ እየ ዝብለካ ደጋጊመ፣ ደጋጊመ፣ ልዕል በል እየ ዝብለካ ክብር ንግስ ዝብለካ ደጋጊመ፣ ደጋጊመ፣ ተባረኽ እየ ዝብለካ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ተመስገን እየ ዝብለካ፣ ልዕል በል እየ ዝብለካ፣ ክብር ንግስ ዝብለካ፣ ክብር ንግስ ዝብለካ። እልልታ ኣሎ ኣብዚ ቤት፣ ክብር ንግስ ዝብለካ፣ ልዕል በል እየ ዝብለካ። ተመስገን የሱስ፣ ተመስገን የሱስ፣ ተመስገን የሱስ፣ ተመስገን የሱስ። ብዘይ ብኡ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ዝኸውን፣ ብዘይ ብኡ ቃላት የብለይ ንዓኻ ዝኸውን፣ ብዘይ ንሱ ቋንቋ የብለይ ንዓኻ ዝኸውን፣ ብዘይ ብኡ ቋንቋ የብለይ ንዓኻ ዝኸውን፣ ብዘይ ብኡ ቃላት የብለይ ንዓኻ ዝኸውን፣ ብዘይ ብኡ ቋንቋ የብለይ ንዓኻ ዝኸውን፣ ብዘይ ብኡ ቋንቋ የብለይ ንዓኻ ዝኸውን። ክብር ንገስ ዝብለካ ደጋጊመ ደጋጊመ፣ ክብር ንገስ ዝብለካ ዕበ ዕበ እብለካ፣ ኦሆ። ሃሌሉያ። ኢየሱስ። ጎይታ ይባርኩም። ክወስድ፣ ኩሉ ጣዒትና ክወስድ፣ ዕልልታና ክወስድ ንሱ እንታይ እዩ? ጎይታን የሱስን እዩ። ኣምላኽ ዝተመስገነ ይኹን። ብቑዕ እዩ ንሱ። እስኪ በሉ ኩልኻትኩም። ኣምልኾና ክወስድ እንታይ እዩ ንሱ? ስግደትና ክወስድ፣ ዕልልታና ክወስድ። ዕልልታ እንተሎ እዩ ግን ዕልልታና ዝወስድ። ኣምላኽ ዝተመስገነ ይኹን። ኩሉ ክብሪ ክወስድ ንሱ እንታይ እዩ? ሓንሳእ ዓውልኩም እስኪ በሉ ምስጋና። ኩሉ ክብሪ ክወስድ እንታይ እዩ? ኣምልኾና ክወስድ እንታይ እዩ ንሱ? ስግደትና ክወስድ እንታይ እዩ? ዕልልታና ክወስድ እንታይ እዩ? ጣቕዒትና ክወስድ እንታይ እዩ? ንሱ በይኑ እቲ ሓደ ገንሸል ብቑዕ እዩ። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ኣሜን። ጠጠው ኣቢልና ዘሎ ንሱ እዩ። ኣምላኽ ዝተመስገነ ይኹን። ከነስተንፍስ ክንወዛወዝ ገይሩና ዘሎ ህያውነት የሱስ ክርስቶስ እዩ። እቲ ኣክንዳና እቲ ሓደ ገንሸል ኣምላኽ ዝተመስገነ ይኹን። ንሱ ኩሉ ናትና ክወስድ እንታይ እዩ? ብቑዕ እዩ። ኣምላኽ ዝተመስገነ ይኹን። መዘምራን ጎይታ ባረኩም በልዎም። ኣምላኽ ዝተመስገነ ይኹን። ብቐጥታ ናብ ቃል ኣምላኽ ክንከይድ ኢና። ሎማዓንቲ ቃል ኣምላኽ ሒዙልና መፂኡ ዘሎ ኣዚና እነፍቅሮ፣ እንፈትዎ፣ እነኽብሮ ሓውና ተኽለዝጊ እዩ። እስኪ ከም ናይ እግዚኣብሔር ሰብ ጎይታ ባረኽካ በሉለይ። ጎይታ ባረኽካ ተኽለዝጊ ሓወይ። Come up, come up here. ዘበን ኣምፅኦ እንታይ ክንገብር? የሱስ ንዘለኣለም ጎይታ እዩ። እግዚኣብሔር ይመስገን። እንኳዕ ኣብ ቤት ኣምላኽ ብሰላም መጻእኩም። ኣብ ክንዲ ቤተ ክርስቲያን ኮይነ ደጊመ እንኳዕ ብሰላም መጻእኩም እብለኩም። እግዚኣብሔር ይመስገን። ከመይ ከሪምኩም? ኩሉ ሰላም ድዩ? እግዚኣብሔር ይመስገን። እንታይ እሞ ደኣ ነቲ መስፍን ሰላም ሒዝካ ደኣ እንታይ ሰላም ኣበይ ክሳን? እግዚኣብሔር ይመስገን። እዚ ቃል እዚ ሲ ቅድሚ 700 ዓመት ዝኸውን ቅድሚ ክርስቶስ ምውላዱ እዩ ተጻሒፉ ብትንቢት ብነቢ ኢሳያስ ማለት እዩ። ሽሙ ኸዓ ኢሉ ካብቲ ዝበሎ ሓደ ሕጂ እንታይ እዩ እቲ መጨረሽታ? መስፍን ሰላም ክበሃል እዩ። እግዚኣብሔር ይመስገን። ሰብሲ ብተፈላለየ ነገራት ክዓግብ ይጋደል። እዚኣ እንተገይረ በቃ ተኣኽለኒ ይብል። ሰበይቲ እንተረኺበ ተኣኽለኒ እያ በቃ። ሰበይቲ ርኽብ ምስ ኣበለ ከዓ ርእይዎ ዘይፈልጥ ዝገደደ። ገዛ እንተገዚአ ከምዚኣ ዝኣመሰለት ገዛ በቃ እኪለ ይብል። ናብ ምስ ረኸበ ከዓ ካልእ ይደሊ። ምኽንያቱ እታ ውሽጢ ነፍስሲ ንመን እያ ትደሊ ዘላ? ነቲ መስፍን ሰላም። እሱ ምስ ረኸበት ግን 100% ተዓርፍ። ልክዕ እዚ እዩ ሽግረይ ነይሩ ትብል ሽዑ። እግዚኣብሔር ይመስገን ንኡ ስለ ዝረኸብናዮ ክብሪ ንኡ ይኹን። ንሱ ኩሉን ብኩሉን እዩ። ሕጂ እንድሕሪ ብኡ ኮይንካ ዕጋበሲ ንሕና ሲ ካብ ሃብታማት ንላዕሊ ኢና፣ ካብቶም ሃብታማት ድብሉ ማለት እዩ። ምኽንያቱ ክዓግቡ እዮም እዚ ኩሉ ዝጋደልዎ ዘለዉ። ከይተጋደልና ግን ነቲ መስፍን ሰላም ዝኾነ የሱስ ረኺብናዮ። እግዚኣብሔር ይመስገን። ስለዚ ክብሩ ንሽሙ ይኹን። ቀጥታ ኣብ ትምህርቲ ክንከይድ ኢና። ኣብቲ ካብ ሽሙ ንላዕሊ ዘኽበሮ ቃሉ ክንከይድ ኢና። ስም ኣምላኽና ይባረኽ። ኣሕፅር ቢልና ንጸሊ እምበር። Let's pray. ኦ እግዚኣብሔር ኣምላኽ ጎይታ ሰራዊት፣ ንስኻ ዓብዪ ኢኻ ንብለካ ኣለና። ሕጂ ኸዓ ጎይታ ከም ደቅኻ ብሓደ ሓሳብ ኮይንና ዓብዪ ኢኻ ንብለካ ኣለና። ዕቤትካ ወሰን የብሉን ንብል ኣለና። እግዚኣብሔር ኣምላኽ ጎይታ ሰራዊት፣ ናይ ኣማልኽቲ ኣምላኽ ኢኻ፣ ናይ ንጉሳት ናይ ነገስታት ከዓ ንጉስ ኢኻ ጎይታ። ንስኻ ልዕሊ ኩሉ ኢኻ። ስምካ ብሩኽ ይኹን። ኩሉ ፍጥረትካ፣ ኩሉ ስራሕ ኢድካ ከዓ ንዓኻ የኽብርካ ንብለካ ኣለና ጎይታ። ምስቶም ንዓኻ ዘኽብሩ፣ ምስ መላእኽትኻን ምስ ቅዱሳንካን ሓቢርና ምስ ኣሕዋተይ ቅዱስ ኢኻ ንብለካ ኣለና ጎይታ። ቅዱስ ኢኻ እግዚኣብሔር ኣምላኽ ጎይታ ሰራዊት፣ ከማኻ ፍጹም የሎን። እግዚኣብሔር ኣምላኽ ስለዝገበርካዮ ኩሉ ሰናይ ስለትገብሮ ዘለኻ፣ ብሕጂ እውን ስለትገብሮም ነፍሲ ወከፍና ኸዓ ብሓደ ሓሳብ ኮይንና ተመስገን ንብለካ ኣለና ጎይታ። ብስም የሱስ ምስጋናና ተቐበል ጎይታ። እኔና እምበር ኣብ ቅድሜኻ ኸዓ ሕጂ ጎይታ ምሳና ስለ ዝጸናሕካን ዘለኻን መዘምራን ስለ ተጠቐምካሎም ሶፋር ስለ ዝገበርካዮ ሰናይ ኩሉ ተመስገን። ክብሪ ንዓኻ ንህብ ኣለና ጎይታ። እምበኣር ብሓደ ሓሳብ ኮይንና ኣብ ቅድሜኻ ንቐርብ ኣለና ጎይታ። ክልተ ኩኑ ሰለስተ ብሽመይ ኣብ ተኣከብሉ ኣነ ኸዓ እም ማእከሎም ኣለኹ። በቲ ጽልይዎ እንተተሰማምዑ ኸዓ ካብ ኣቦይ ክወሃቦም እዩ ዝበልካና ጎይታ። እዛ ንግሆ እዚኣ ከም ቃልካን ከም ብዝሒ ምሕረትካን ክትርእየና ተረኺብካ ኸዓ ጎይታ ነፍሲ ወከፍና ከከም ደድልየና ክትበጽሓና ብስም የሱስ ንጽሊ ኣለና። ኩሉ ንገብሮ ተረከብ ጎይታ። ህይወት ነፍሲ ወከፍና ተረከብ። ሕጂ እውን ደጊምና እዚ ቦታ ተረከብ ንብለካ ኣለና ጎይታ ሰራዊት። ስለ ኩሉ ነገር ክብሪ ንዓኻ ይኹን። ልዕሊ ኩሉ ብኩሉ ንገብሮ ኣብ መወዳእታ ክብሪ፣ ስግደት፣ ኣምልኾ ንዓኻ ይኹን ጎይታ። ብሽም የሱስ ኣሜን። እግዚኣብሔር ይመስገን። እምበር፣ ምስ 20 ኣላ ሰዓት ልክዕ ማክሲሞም ሰዓት ክወስደልኩም እየ። ብቕድሚኡ ክውድእ ግን ክፍትን እየ። እግዚኣብሔር ይመስገን ስለ ኩሉ ነገር። ትምህርትና ሎሚ፣ እንታይ እያ ትብል? Loss of first love፣ ቀዳማይ ፍቕሪ ምርሳዕ ንበሎ ብትግርኛ። ቀዳማይ ፍቕርኻ ምርሳዕ። ነንብቦ ክፍሊ ራእይ ዮሃንስ፣ 2:1 ክሳዕ 7። ራእይ ዮሃንስ 2:1 ክሳዕ 7። ብሪፍሊ፣ እናሓዋወስኩ ከንብበልኩም እየ፣ እቲ ኢንትሮዲውስ ክገብረልኩም እየ። ካብኡ ሽዑ ቀጥታ ነቲ ጽሑፍ ከነንብቦ ኢና። ካብ 1 ክሳዕ 7 ከነንብቦ ኢና። ዲቴይል ከኣ ብዛዕባኡ ክንዛረብ ኢና። እግዚኣብሔር ይመስገን። ራእይ ዮሃንስ መጽሓፍ ኣብ ሰለስተ ክምቀል ይከኣል እዩ። ሓገዝ ከኣ ይኾነና እዩ። ከምኡ ጌርና እንድሕር ኣንቢብናዮ ንኸነጽንዖ ሲ ሓገዝ ይኾነና እዩ። ሓደ ቀዳማይን ብዛዕባ እቲ ግሎሪፋይድ ክራይስት፣ ዝኸበረ ክርስቶስ ዮሃንስ፣ ሃዋርያ ዮሃንስ ዝረኣዮ ራእይ እዩ። ቀዳማይ ንሱ እዩ። ካልኣይ ብዛዕባ ቤተ ክርስቲያን ኣብኡ ዝነበረትን ቅድሚ ሕጂ ዝነበረትን ሽዑ ዘላን ክሳዕ መጨረሽታ ኣብ ግዜናን ብዛዕባ ኩነታት ቤተ ክርስቲያን እዩ። እቲ ካልኣይ ማለት እዩ። ካብ መጀመርያ ክሳዕ መጨረሽታ ናይ ቤተ ክርስቲያን ሂስትሪ እንታይ ከም ተገብረ ኣብ ቤተ ክርስቲያን ብሕጂ እውን እንታይ ከም ትኸውን እታ ቤተ ክርስቲያን ማለት እዩ። እዚ ካልኣይ እዩ። ሳልሳይ፣ እቲ ሳልሳይ ብእንግሊዝኛ እንታይ ተባሂሉ ይግለጽ? ኤስካታሎጂካል ኢቨንት ይበሃል። እዚ ሕጂ ድሕሪ ቤተ ክርስቲያን ምስ ተነጥቀት እዩ። ኣብዚ ግዜ እዚ ክርስቶስ ኢየሱስ ኣይነበረን፣ ኣብ ምድሪ ኣይነበረን። እዚ ክፀሓፍ ከሎ ንሃዋርያ ዮሃንስ እዩ ጸሓፍ ድብሎ ዘሎ፣ የሱስ ክርስቶስ ማለት እዩ። ዋላ እኳ ይሃሉ እምበር ኣምላኽ ስለ ዝኾነ ንኡ እዩ ዘጽሕፎ ዘሎ ብዛዕባ ቤተ ክርስቲያን ማለት እዩ። ሕጂ፣ ብዛዕባ ቤተ ክርስቲያን እታ ሳልሰይቲ ማለት እዩ። ካብ ምንጣቓ ጀሚሩ ክሳዕ መጨረሽታ ቤተ ክርስቲያን እንታይ ከም ትኸውን እዩ። እቲ ኤስካታሎጂካል ኢቨንት ዝበሃል ንሱ እዩ ማለት እዩ። ምንጣቕ ኣሎ። ቤተ ክርስቲያን ምስ ከደት ከዓ እቲ ጸላእ ክርስቶስ ክነግስ ከም ምዃኑ ን7 ዓመት ንፈልጥ ኢና። ኣብዚ ግዜ እዚ ቤተ ክርስቲያን ምስኡ ክትጸንሕ ከም ምዃና፣ ምኽንያቱ ኦልሬዲ ተነጢቓ ምስኡ እያ ዘላ። ድሕሪኡ ከዓ ክትመጽእ ምዃና ከምኡ እናበለ፣ ብዙሕ ትምህርትታት እዩ ማለት እዩ። በቢ ግዚኡ ድኸውን፣ ብዛዕባኡ እዩ ማለት እዩ። እታ መጨረሽታስ ብዛዕባኡ እያ። ደጊመ ክነግረኩም ብእንግሊዝኛ ኤስካቶሎጂካል ኢቨንት ትበሃል ማለት እዩ። እቲ ኩሉ ዝኸውን ነገር ካብ ምጣቕ ጀሚሩ ማለት እዩ ክሳብ መጨረሽታ። እቲ ዋይት ትሮን ጃጅመንት ዝበሃል ክሳብ መጨረሽታ ኣባጊዕን ኣጣልን ዝፍለያሉ መወዳእታ ዝኾነሉ፣ ሰይጣን ኣብ መወዳእትኡ ዝኸደሉ፣ ደቂ ኣምላኽ ኣብ መወዳእታና ንኸደሉ፣ ዘይኮኑ ከዓ ምስኡ ዝኸድሉ ክሳዕ እዚ ማለት እዩ። መጨረሽታ ዝዛረበሉ። ሕጂ ሰለስቲአን፣ ብዛዕባ ሰለስቲአን እዚአን፣ ኣብዚአን ሰለስተ እዚአን ክትመቕላ ትኽእል ንራእይ ዮሃንስ ማለት እዩ። እቲ ምንባቡ ምጽንዑ ኸማን ክጥዕመና። ብዝኾነ ትምህርትና ኣብታ ቀዳመይቲ ቤተ ክርስቲያን ኤፌሶን፣ ናይ ኤፌሶን ቤተ ክርስቲያን ብዛዕባኡ እዩ ዘቕልብ ማለት እዩ። ሸውዓተ እንድየን እተን ቤተ ክርስቲያናት። እታ ቀዳመይቲ ደብዳቤ ኣብ ናይ ኤፌሶን ቤተ ክርስቲያን እያ ተጻሒፋ። ስለዚ ብዛዕባ እታ ቀዳመይቲ ቤተ ክርስቲያን እዩ ትምህርትና ማለት እዩ። እግዚኣብሔር ይመስገን። ኣብዚ ብሪፍሊ ክነግረኩም ዝደሊ፣ ናይ ኤፌሶን ቤተ ክርስቲያን ብጣዕሚ፣ ብጣዕሚ ብዘይ መጠን ዝተባላሸወት ቤተ ክርስቲያን፣ ኖ፣ ኖ፣ እቲ ኤፌሶን ዝበሃል ዓዲ ብጣዕሚ ዝተባላሸወ፣ ሶሪ፣ ዝተባላሸወ ዓዲ ነይሩ። እታ ዓዲ ኤፌሶን ዝበሃል ኣፍ ይዕንቀፍ እዩ መቸም፣ ተሓዙለይ፣ ተዓንቂፈ። ቤተ ክርስቲያን ሳውንድ ቤተ ክርስቲያን እያ ነይራ። እቲ ህዝቢ ግን ሞራሊ ዲኬይ ዝኾነ ዝበረሰ፣ በቃ ሕማቕ ናቱ ሲ ንኽትገልጾ ደሰክፍ እዩ። ሓደ ምሁር ካብኡ፣ እንታይ ኢሉ፣ ኣብኣ ተቐሚጡ ሰብሲ ከይነብዓላ ድኸይድ የሎን ኢሉ። ኣብቲ ዓዲ ማለት እዩ። ክሳዕ ክንድዚ ማለት እዩ። እዚ ከም ዘለናዮ ግዜ ማለት እዩ። እናመፀ፣ ናይ ሰብ ነገር ከዓ ረሳዓይ ስለ ዝኾነ እናረሳዕናዮ ንኸይድ ስለ ዘለና እምበር ዘለናዮ ዓዲ እውን ንርእዮ ኣለና። ንኽትገልጾ ደሰክፍ ነገራት እዩ ዝኸውን ዘሎ ኣብዚ ዘለናዮ ምድሪ እውን ማለት እዩ። ብዝኾነ ኣብኣ ተቐሚጡ ሲ ከይበኸየላ ዝኸይድ የሎን ኢሉ ሓደ ፈላስፋ ኣብቲ ዓዲ ማለት እዩ። ኣብቲ ግዜ እቲ ብጣዕሚ ክፉእ እዩ ነይሩ። እቲ ጉድ ኒውስ ግን ኣብዚ ዝተባላሸወ ምድሪ፣ ብኩሉ ነገሩ ዝተባላሸወ፣ ደፀይፍ ጥራሕ ዝመልኦ ምድሪ የሱስ ክርስቶስ ሳውንድ ዝኾነት ጥዒቲ ቤተ ክርስቲያን ነይራቶ። እቲ ጉድ ኒውስ እዚ እዩ። ሓይሊ ኣምላኽ እዚ ካብ ኩሉ ይዓቢ ማለት እዩ። ንሰብ ዘይከኣሎ ለከ ቃል ኣምላኽ እዚ ንሰብ ዘይከኣሎስ ንኣምላኽ ይከኣሎ እዩ። ኣብቲ ኣይከኣልን እዩ ትብሎ እዚ ኣብ ስራሕካ እንተኾይኑ ከም ሳውንድ ናይ ኣምላኽ ሰብ ኮይንካ ክትነብር ትኽእል ኢኻ። ኣብ ቢዝነስካ ከም ሳውንድ ናይ ኣምላኽ ሰብ ኮይንካ ክትነብር ኢኻ። ካብቲ ጸጉኡ ዝነቐለ፣ ካብ መንፈሱ ዝነቐለ፣ ካብ ምሕረቱ ዝነቐለ እግዚኣብሔር ይመስገን። ኣብ ኩሉ ዘለናዮ ቦታ እዚ ዘኽእል ጸጋ እግዚኣብሔር ኣለዎ። ቤተ ክርስቲያን ኣምላኽ ከዓ ኣብዚ ክሳዕ ክንዲ ዝኳ ዝተባላሸወ ይኹን እምበር የሱስ ክርስቶስ ኢሉ መጽሓፍ ቅዱስ ሲ ትማልን ሎምን ንዘለኣለምን ንሱ ኢሉ። መጽሓፍ ቅዱስ መቸም ብዛዕባ የሱስ ክርስቶስ እዩ። የሱስ እቲ ሴንትራል ነገር ናይ መጽሓፍ ቅዱስ ንሱ እዩ። ስብከትና ንሱ እዩ፣ መዝሙርና ንሱ እዩ፣ ኩሉ ንሱ እዩ። ምሽ እግዚኣብሔር ይመስገን። ሕጂ ንኡ እንታይ ኢልዎ? የሱስ ክርስቶስ ትማልን ሎምን ንዘለኣለምን ንሱ እዩ። ሓይሉ ኣይልወጥን እዩ፣ ጸጉኡ ኣይልወጥን እዩ፣ ፍቕሩ ኣይልወጥን እዩ። ንሱ እዩ። እግዚኣብሔር ይመስገን። ስለዚ፣ እዚ ተኣምር እዚ፣ ገይሩ ማለት እዩ። ሳውንድ ዝኾነ ጥዒቲ ቤተ ክርስቲያን፣ ነይራ ኣብ ኤፌሶን ማለት እዩ። ነቲ ቤተ ክርስቲያን እቲ፣ እግዚኣብሔር ዝተጠቕመሎም ሕጂ መዓል መን ነይሮም? ኣኩላ and ፕሪሲላ ዝበሃሉ ሰብኣይን ሰበይትን ቴንት ሜከርስ እዮም። ብጣዕሚ ሳውንድ ዝኾኑ ናይ ኣምላኽ ሰባት እዮም። ኣፖሎስ ነይሩ፣ ፖል ደ ኣፖስትል ነይሩ፣ ሃዋርያ ጳውሎስ፣ ጢሞቴዎስ ነይሩ። ነዚኦም ተጠቒሙ እግዚኣብሔር ነታ ቤተ ክርስቲያን ተኺልዋ። ተኣምር ዝኾነት ቤተ ክርስቲያን ከዓ ነይራ ማለት እዩ። ብዝኾነ ኣብ መጨረሽታ ግዚኡ ከዓ ኣብቲ ድሕሪቲ ናይቲ ኣይል ኦፍ፣ እንታይ እዩ ብትግርኛ፣ ብርግጽ፣ እንታይ እዩ ድብል እዚ፣ ብእንግሊዝኛ ኣይል ኦፍ ፓትሞስ ይበሃል። እቲ፣ ሃዋርያ ዮሃንስ ዝጠፍኣሉ ማለት እዩ። ቫኒሽ ኮይኑ ቅድሚ ከምኡ ምዃኑ ግን፣ ድሕሪ እዚኦም ጸኒሑ ነታ ቤተ ክርስቲያን ንሱ መርሓ ነይሩ። ሃዋርያ ዮሃንስ ማለት እዩ። ንሱ መርሓ ነይሩ። ሕጂ ብኸምዚ፣ ተመስሪታ ትነብር። ድሓር ግን፣ ቫኒሽ ኮይኑ እቲ ኣይል ማለት እዩ። እግዚኣብሔር ይመስገን። ስለዚ ኣብዚ እንታይ ኢና ንርኢ? ብሓቂ እግዚኣብሔር፣ ሓያል ምዃኑ፣ እግዚኣብሔር፣ ዘይልወጥ ምዃኑ፣ ኣብ ኩሉ ጀነሬሽን እግዚኣብሔር ምዃኑ ንርኢ ማለት እዩ። እግዚኣብሔር ይመስገን። ስለዚ ኣብዚ ምድሪ እዚ ደኣ፣ ኣብዚ ቦታ ስራሕ እዚ፣ እዚ ከመይ ጌርካ ደኣ ይንበር ንብለሉ፣ እዚ ንትምህርትና እዩ ማለት እዩ። ንብለሉ የብልናን። ምኽንያቱ እቲ ልዕሊ ኩሉ ዝኾነ የሱስ ኣባና ይነብር ኣሎ ማለት እዩ። እግዚኣብሔር ይመስገን። ስለዚ ክብሪ ንስሙ ይኹን። ቀጥታ ኣብቲ፣ ክቡር ቃል ኣምላኽ ንኡ ኸነንብብ ኢና ብሓንሳእ ኮይንና። I will try my best። ሎሚ፣ ካብ መጀመርያ ክሳብ መጨረሻ ብትግርኛ ከንብበልኩም እየ። ኣምላኽ ይመስገን። ድከኣለኒ ገይረ ብትግርኛ ከንብብ፣ በዚ ኸ እግዚኣብሔር ከም ዝኸብር ኣምን እየ። እግዚኣብሔር ይመስገን። ሽም ኣምላኽና ይባረኽ። እምበር፣ ራእይ ዮሃንስ፣ 2 ካብ 1 ክሳብ 7 ክነንብብ ኢና። መፅሓፍ ቅዱስ ዘለኩም እስከ ኢድኩም ኣርእዩኒ። ኦኬ፣ ዘይብልኩም ኣብ ኩናት ብዘይ ብረት ኣትይኹም ኣለኹም ማለት እዩ። ርኢኹም ኣለኹም ኣብ ኩናት ብዘይ ብረት፣ ምኽንያቱ መዋጊእና እዚ ጥራሕ እዩ። You have to። ኣብ መገዲ ኸ ኣጋጣሚ ሰብ እንተረኺብኩም ከመይ ጌርኩም ክትምስክርሉ ኢኹም? ብምንታይ ጌርኩም? So you have to, you just have to። ናይ ግድን እዩ። ብረትካ ሒዝካ፣ ንሕና እዚ ወተሃደራት ኢና። ናይ መን? ናይ ጎይታ፣ ናይ የሱስ ክርስቶስ ወተሃደራት። እግዚኣብሔር ይመስገን። ግንጽል ኣቢልካ ሽዑ ኩሎም ሓጢኦም፣ ክብሪ ኣምላኽ ከዓ ጎዲልዎም። ግንጽል ኣቢልካ ኸዓ እታ ድንግል ወዲ ክትወልድ እያ፣ ንሱ ኸዓ ንህዝቡ ካብ ሓጢኣቶም ከድሕኖም እዩ። ምሰልካዮ ሽዑ በቲ ቃል ኣምላኽ ልቡ እናረትዐ ኣብ መጨረሻ ሽዑ፣ ሰብ ከሲብካ ትኸይድ። መፅሓፍ ቅዱስ እንድሕር ዘይብልካ ግን እሞ ከዓ ዘይትዝክሮ እንድሕር ኮይንካ ሲ ብምንታይ ጌርካ ኢኻ ክትዋጋእ እሞ? ዋይ ተማሊአ እያ እንተ ትኸውን ሲ ኢልካ ግዜ ጣዕሳ ትኸውን ማለት እዩ። ብዝኾነ፣ ኩክሊ ኣብቲ ቃል ኣምላኽ ክንከይድ ኢና። ከምዚ ይብል፣ ካብ 1 ክሳዕ 7 ከንብበልኩም እየ፣ ኤክስፕሌን እናገበርክዎ ከዓ ክኸይድ እየ። ሕጂ የሱስ ክርስቶስ እዩ ንሃዋርያ ዮሃንስ ዲክቴት ዝገብረሉ ዘሎ። ዋላ እኳ ብኣካል ኣብ ምድሪ ኣይንበር እምበር ንሱ ኣምላኽ ስለ ዝኾነ፣ ንሱ ከዓ ብጎይታ ስለ ዝኾነ ከዓ ሃዋርያ ዮሃንስ ይገልጸሉ ኣሎ ማለት እዩ። ሬቨሌሽን እዩ፣ ይገልጸሉ ኣሎ፣ ንኡ ዲክቴት ይገብረሉ ኣሎ። ከም ዝፀሓፍ፣ ከም ዝፀሓፍ፣ ከም ዝፀሓፍ እናበለ። ሕጂ ናብ መልኣኽ ማሕበር ኤፌሶን ጸሓፍ ኢልዎ። እቲ ኣብ የማናይ ኢዱ ሸውዓተ ቆምቲ፣ ሸውዓተ ከዋኽብቲ ዝሓዘ፣ ኣብ ማእከል እተን ሸውዓተ ከዋኽብቲ ቀወምቲ ቀንዴል ወርቂ ዝመላለስ ከምዚ ይብል ኣሎ ኢሉ። ሕጂ ክንቅጽሎ ኢና። ሕጂ ተን ከዋኽብትን ተን ቆምቲ ቀንደል ድብለን ዘሎ ሲ ክንርየን ኢና። እንታይ ከም ምዃናን ክንርየን ኢና። ግብርኻን ሕጂ ይንእዶም ኣሎ። ነቲ ግብሩ ሲ ይንእዶ ኣሎ። ነቲ ጓሳ ማሕበር እንድዩ ዝፅሕፈሉ ዘሎ። ሕጂ፣ ይንእዶ ኣሎ። እቲ ግብሩ ሲ፣ እቲ ፅቡቕ ግብሩ ሲ ክነግሮ ክንርእዮ ኢና። ግብርኻን ጻዕርኻን ትዕግስትኻን ነቶም እኩያት ሰባት እውን ክትጾሮም ከም ዘይከኣልካን ነቶም ሃዋርያት ኢና ዝብሉ እሞ ዘይኮኑ ተዓዚብካዮም ሲ ሓሰውቲ ኮይኖም ከም ዝረኸብካዮምን እፈልጥ ኣለኹ ኢልዎ። ሕጂ እቲ ኩሉ ጽቡቕ ግብሩስ ተንቲኑሉ። ሰብ እንተዝኸውን ሲ ከምኡ ኢሉ ዶ ምተንተነሉ? ረኺቡሉ ከሎ ትሕት ኢልና እንድሕር ርኢና ሕጂ እዚ ግን ረኺበልካ ኣለኹ ክብሎ እንድዩ። እዚ ኩሉ ረኺብና ኣሎ ከለና በታ ዝረኸብናሉ ኳሕ መበልናዮ ሰብ እንተንኸውን ማለት ሲ ናይ ሰብ ባህሪ ሲ ከምኡ እዩ። እዚ ግን፣ ነቲ ዝገበሮ ይንእዶ ኣሎ። እግዚኣብሔር ይመስገን። ትዕግስቲ ኸዓ ኣለካ ኢልዎ። ስለ ስመይ ኢልካ እውን ተጻወርካ ኣይሰልኬኻን ግና ኸ ኢልዎ። ኣብ 4 ሕጂ ግና ኸ ኢልዎ፣ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢልዎ። እተን ከዋኽብትን እተን ቀዋሚ ቀንዴልን ዝበልናየን፣ ብርግጽ እንታይ እዩ? እቶም ከዋኽብቲ እቶም መራሕቲ ቤተ ክርስቲያናት እዩ። ብዛዕባኦም እዩ ዝዛረብ። እተን ቀዋምቲ ቀንዴል ከዓ፣ እተን ሸውዓተ ቤተ ክርስቲያናት እየን። ብዝኾነ፣ ክንርእየን ኢና፣ ኣብ ቃል ኣምላኽ ከዓ ክንርእየን ኢና፣ ኣብ ካልእ ማለት እዩ። ኣብ 5 ሕጂ እንታይ ኢሉ? እምበኣርሲ ኢልዎ። እታ 4 ከንብባ እሞ ምስ 5 ገይረ ከንብበን እየ። ግና ኸ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ። እምበኣርሲ ካበይ ከም ዝወደቕካ ዘክር እሞ ተነሲሕካ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እግዚኣብሔር ይመስገን። ርኢኹም ኣለኹም ኣሕዋት፣ ክርስትያን ኮይንና ኩሉ ክንገብር ንኽእል ኢና። ኩሉ ፕሮግራማት ክንካፈል ንኽእል ኢና። ናይ ቤተ ክርስቲያን ዘሎ ዝኾነ ኣክቲቪቲስ ክንካፈል ክንገብር ንኽእል ኢና። At the same time ቀዳመይቲ ፍቕርና ክነጥፍእ ንኽእል ኢና። እዚ ኩሉ እናገበርና ማለት እዩ። It's possible። ቀዳመይቲ ንጎይታ ክትረኽብዎ ከለኹም ግዜ እሞ ኣብኡ እሞ ተመለሱ። እስከ ኣብኡ ተመለሱ። ክንደይ እንታይ ዓይነት ሓጎስ፣ እንታይ ዓይነት እምነት፣ እንታይ ዓይነት ናይ ጸሎት ህይወት። ሕጂ ኸ ንነፍሰይ እንተላይ እየ ዝሰብከላ ዘለኹ። And God is my witness። ምስክረይሲ ጎይታ እዩ። ስለዚ ኩሉ ኣክቲቪቲስ ኣብ ቤተ ክርስቲያን ዝግበር እናገበርና ቀዳመይቲ ፍቕርና ግን ክነጥፍእ ንኽእል ኢና። ህይወትና ሲ ፎርማሊቲ ክኸውን ይኽእል እዩ። ማለት ሲ ከምቲ ኣብ ዝኾነ ሃይማኖታት ዝግበር፣ ትድቅስ ከለኻ ኣሜን ኣሜን ኢልካ ትድቅስ። ምስ ተሳእካ ኸዓ ኣምላኽ ሰናይ ለይቲ ስለ ዘሕደርካኒ መስግነካ ኣለኹ፣ ሕጂ ኸዓ ሰናይ መዓልቲ ውዕለኒ ኢልካ ዕዝር ትብል። By and by በብቑሩብ ከምኡ ገይሩ እዩ ዝሰርቀካ። ሱቕ ኢሉ ዶ ከምኡ ገይሩ ኣተዓሻሽዩ ይገድፍ? እቲ ጸላኢ ኣይገድፍን እዩ። ምክንያቱ እንታይ ኢሉ? እቲ ሰራቒ ክሰርቕን ክሓርድን ከጥፍእን፣ to steal, to kill and to destroy። ኣብ ቶታል ዲስትራክሽን፣ ኣብ ቶታል ጥፍኣት ከየብፅሐ ኣይገድፈናን እዩ ጸላኢ። ምክንያቱ ምድሪ ዝገላብጥ የሱስ ሒዝና ኣለና። የሱስ ኣብ ህይወትና ዕድል እንተረኺቡ ሲ ሰይጣን ምድረ ግብኣቱ ኣኺሉ ማለት እዩ። ነዚ ጸላኢ ነዚ ዝኣክል ንኡ ዘጥፍእ ሒዝካ ከለኻ ሸለል ኣይብለካን እዩ። ዝጀመሮ ከዓ ኣብ ቶታል ጥፍኣት ከየጥፈ ኣይገድፍን። ስለዚ ኣሕዋተይ፣ እቲ ቀንዲ ሓሳብ ኣብዚ ሕጂ እንታይ እዩ? ነዚ ከንብብ ከለኹ ብፍላይ ኣብ 5 ከንብብ ከለኹ፣ ምሳሌ ይዝከረኒ። መጽሓፍ ምሳሌ 28:13 እንታይ ይብል? እቲ ገበኑ ዝኽውልሲ ኣይሰልጦን እዩ ይብል። እቲ ዝናዘዘሉን ዝሓድጎን ግና ምሕረት ይረክብ እዩ። እግዚኣብሔር ንዘለኣለም ምሕረተኛ እዩ። እንተተመሊስና ሕጂ እውን ነቲ ቀዳማይ ፍቕሪ ዝነበረና ሲ ሸውዓተ ዕፅፊ ገይሩ ክህበና ክእል እዩ። ድሌቱ እዩ፣ ፍቓዱ እዩ። እግዚኣብሔር ይመስገን። ምሕረት ይረክብ ኢሉ። እቲ ዝናዘዘሉን ዝሓድጎን ግና ምሕረት ይረክብ። ተናዚዝና at the same time ከዓ ክንሓድጎ ኣለና ማለት እዩ። ነናይ ነቲ ፎርማሊቲ፣ ፎርማል ዝኾነ፣ ካብ ዘይምፅላይና፣ ካብ ሌዚ ምዃንና ዝነቐለ፣ ዝተኣታተወና፣ ንቐዳማይ ፍቕርና ዝመንጠለ ተነሲሕና ናብ እግዚኣብሔር እንተተመሊስና ሎሚ እውን ከም ኢንዲቪድዋል፣ ከም ፋሚሊ፣ ከም ቸርች እግዚኣብሔር ካብ ምሕረቱን ካብ ቃሉን ዝነቐለ ሬስቶር ክገብረና እሙን እዩ። እግዚኣብሔር ይመስገን። ሬስቶሬሽን ንቤተ ክርስቲያን ሎሚ ዘድልየና እንተ ደኣ ሃልዩ ሬስቶሬሽን ምምላስ እዩ። ሪቫይቫል። እቲ ኩሉ ዝገብር ጎይታ ንኩሉ ንሓልፎን ንኩሉ ዘለናዮን ዝርእን ዝፈልጥን ኣዕርዩ። እዞም ደቀይሲ እንተ ድምለሱ፣ ገጸይ እንተ ድደልዩ፣ ካብቲ ፎርማል ዝኾነ ላይፍ ተመሊሶምሲ ገጸይ እንተ ዝደልዩ ኢሉ እናበለ ይጽበየና እዩ ዘሎ። ምኽንያቱ እግዚኣብሔር ዓቢ ስራሕ ኣለዎ። ኣብዚ ቦታ እዚ ከዓ ብኣክሲደንት ኣይኣኻኸበናን። እዚ ህዝቢ እዚ እኳ ዲኬ ኮይኑ እዩ። እዚ ህዝቢ እዚ እኳ ጠፊኡ እዩ። ቤተ ክርስቲያኖም ትኸይድ ሎሚ ዓበይቲ ሰብኡት ጥራሕ ወይ ዓበይቲ ኣንስቲ፣ መንእሰይ ድበሃል የሎን። ንዓና ከዓ ይተኣታተወና ኣሎ እዚ ነገር እዚ። እንድሕር ተሲእና ግን ፕላን ፐርፐስ ናይ ኣምላኽ ክከናወን እዩ ኣባናን በኣና። ጎይታ እሙን እዩ። እግዚኣብሔር ይመስገን። ደቅና ክድሕኑ እዮም። ደቅና ድሕሬና ከልዕልዎ እዮም። እግዚኣብሔር ይመስገን። ስለዚ ጎይታ ብወገኑ እሙን እዩ። ግን፣ እንታይ ኢሉ ኣብቲ 4 እንታይ ኢሉ ደጊመ ከንብቦ? ግና ኸይልዎ ነታ ቀዳመይቲ ፍቕርኻ ሓዲግካያ ኢኻ እሞ እዚ ረኺበልካ ኣለኹ ኢሉ። ከምኡ ኢሉ ግን ሱቕ ኣይበለን። ኣብቲ ዝመጽእ ጥቕሲ እንታይ ኢሉ? እምበኣርሲ ነቲ ቀዳማይ፣ እ? እምበኣርሲ፣ እወ፣ ካበይ ከም ዝወጻእካ ጎይታ ይባርኩም። ከም ዝወደቕካ ዘክር እሞ ተነሳሕ። እቲ ቀዳማይ ግብሪ እውን ግበሮ ኢሉ። ወዲቕካ ኢሉ በቲ ውጥቀት ጥራሕ ኳሕኲሑ ሱቕ ኣይበለን። እዚ ረኺበልካ ኣለኹ፣ ወዲቕካ ኢኻ፣ ቀዳማይ ፍቕርኻ ኣጥፊእካ ኢኻ ኢሉ ጥራሕ ሱቕ ኣይበለን። እሱ ኣምላኽ እዩ። እሱ ርሕሩሕ ኣምላኽ እዩ። እሱ ፈቃሪ ኣምላኽ እዩ። ከም ሰብ ኣይኮነን። ሰብ ኖክ ገይሩ እኳ፣ ኳሕኲሑ እኳ፣ ኣውዲቑ እኳ፣ ገዲፉ እኳ ይኸይድ። ባህሪ ሰብ ከምኡ እዩ። ካብቲ ሓጢኣት ዝነቐለ ባህሪ ሰብ ጀነራል ስፒኪንግ ከምኡ እዩ። እግዚኣብሔር ግን ግና ኸይልዎ ተነሳ። ኣበይ ከም ዝወደቕካ፣ ኣበይ ከም ዘጥፋእካያ ሕሰብ እሞ ኣልዕላ ኢልዎ። ሽዑ ምሕረት ይገብረሉ ጎይታ። እቲ ናይ ምሕረት ኣምላኽ ሽዑ ምሕረት ይገብረሉ። እግዚኣብሔር ይመስገን። ክብሪ ንኣምላኽ ይኹን። እምበኣር ሕልፍ ኢሉ፣ ኣብ 6፣ ኦኬ። እምበኣር፣ 5 ደጊመ ከንብባ። ከም እምበኣርሲ ካበይ ከም ዝወደቕካ ዘክር እሞ ተነሳሕ፣ ነቲ ቀዳማይ ግብሪ እውን ግበሮ። እንተዘይኮይኑስ ክመጸካ፣ እንተዘይተነሳሕካ እውን ነቲ ቀዋሚ ቀንዴልካ ካብቲ ስፍርኡ ከዝብሎ እየ ኢሉ። ሓደ ነገር ከሪአኩም እየ ኣብዚ ብዛዕባኡ። ስክሪን እንተትህሉ ጽቡቕ ነይሩ፣ ግን፣ ስክሪን የሎን መስለኒ። ኦኬ። ቁሩብ ከድመቓ እየ። ሕጂ እዚኣ ምርኣይዋ ትረኣየኩም ኣላ። ቀዋሚ ቀንዴል። ሕጂ ሶርስ ከተብርህ ሲ ሶርስ ናታ ካብዚ እዩ ድመጻ። እቲ ጋዝ ሲ ካብዚ ኮፍ ኢላቶ ዘላ እዩ ድመጻ። ሕጂ እዚአን ሸውዓተ እየን እተን መብራህቲ። እተን ሸውዓተ ቤተ ክርስቲያናት ጌርኩም ውሰድወን። እዚኣ ካብዚኣ እንተ ደኣ ዘቢላ ብርሃን ዝበሃል የብላን። ካብቲ ሶርስ ናታ፣ ካብቲ ጋዝ ዝግበረሉን ገለን ድሕሪ ዘቢላ ሲ ብርሃን ዝበሃል የብላን። ሕጂ ነቲ ቀዋሚ ቀንዴልካሲ ካብቲ ቦትኡ ኸዝብሎ እየ። ንሕና ኸዓ ሶርስ ናትና የሱስ ክርስቶስ እዩ። ናይ ብርሃን ሶርስ የሱስ ክርስቶስ እዩ። ነቲ ሕጂ ንሱ እንድሕሪ ካባና ዘቢሉ ሲ በቃ ጸልማት ጥራሕ እዩ ዘሎ። ጸልማት ጥራሕ እዩ ዝተርፍ። ሕጂ እንተ ደይ ተነሲሕካ እዚ ኸዝብሎ እየ ኢሉ። ባዶ ተሪፍና ማለት እዩ። የሱስ ክርስቶስ እንድሕር ውፅኢካዮ ካብ መፅሓፍ ቅዱስ ሲ ኦርዲናሪ ቡክ እያ ማለት እዩ። ምክንያቱ ኩሉን ብኩሉን ናይ መፅሓፍ ቅዱስ ሲ የሱስ ክርስቶስ እዩ። ብሉይ ኪዳን ርአ፣ ሓድሽ ኪዳን ርአ፣ እቲ ኩሉን ብኩሉን ዝኾነ ንሱ እዩ። ንሱ እንድሕር ወፂኡ መፅሓፍ ቅዱስ it is just an ordinary book፣ ከም ካልእ ኖርማል መፅሓፍቲ እያ ማለት እዩ። ስለዚ ኣሕዋተይ፣ እግዚኣብሔር ሎሚ ከዓ እዚ ካባና ይደሊ ኣሎ። ተነሲሕና ክንምለስ እሞ እቲ ቀዳማይ ፍቕሪ ፖዘስ ክንገብሮ እንደገና ይከኣል ድዩ? እግዚኣብሔር ይመስገን ብጎይታ ይከኣል እዩ። እግዚኣብሔር ከዓ ይከኣል እዩ። ተመለስ፣ እንተዘይከኣል ሲ፣ ተነሳሕ እሞ ተመለስ ኣይምበሎን። ግን እግዚኣብሔር ብወገኑ ቅሩብ እዩ። ኩሉ ግዜ ሃረር እናበለ ይፅበየና። ንቤተ ክርስቲያን፣ ንኩሉ ኢንዲቪድዋል ኣብ ቤተ ክርስቲያን፣ ንኩሉ ፋሚሊ፣ ንቤተ ክርስቲያን ንባዕላ ብርእሳ እግዚኣብሔር ሲ እንተ ትመፀኒ፣ እንተ ትመፁኒ እናበለ ይፅበየና ኣሎ። ምንሳሕ ግን እጃምና እዩ ማለት እዩ። እጃም ሰብ ተነሲሕካ ምምላስ እዩ። ኣብቲ ቅድም ቢለ እንታይ ኣንቢበልኩም? ወይ ድማ፣ ብኣእምሮይ ስለ ሒዝዮ ዘለኹ ኣብ ምሳሌ ማለት እዩ። ምሳሌ 28:13 እቲ ገበኑ ዝኽውልሲ ኣይሰልጦን እዩ፣ እቲ ዝናዘዘሉን ዝሓድጎን ግና ምሕረት ይረክብ እዩ። ስለዚ፣ ኣብ ቅድሚ ኣምላኽ ልክዕ ከምቲ ክንድሕን ከለና ኣብ ጎይታ ክመርሑና ከለዉ፣ ተናዘዝናዮ፣ እናዘዘሉን ሓድጎን ኣለኹ። ካብ ሕጂ ንድሕሪት ከዓ ትብለኒ ክሰምዕ እውስን ኣለኹ። It is a matter of decision። ከምኡ ነይሩ ምሽ? ክንሳሕ ከለና ሲ ከምኡ ኢልና ኢና ተነሲሕና። It was a matter of decision። ናይ ውሳኔ ጉዳይ እዩ ነይሩ። ምስ ወሰንና ሽዑ የሱስ ክርስቶስ መፀ፣ ደበኽ ኣብ ልብና። ሰላም ደበኽ፣ መዓፁ ተዓፅዩ ዝነበረ ናይ ነፍስን ናይ ስጋን ደበኽ፣ ሃብቲ፣ ሞገስ ኣብ ቅድሚ ኣምላኽን ሰብን መግለፂ እኳ የብሉን። ብክርስቶስ ረኺብናዮ ዘለና። እግዚኣብሔር ይመስገን። መግለፂ የብሉን። ነዚ ሓዲግካ ከዓ ኣብ ሕፃብ ማያት ገጽካ፣ መሰውሰው ምባል እዩ። ሕጂ ንክርስቶስ ኢየሱስ ነቲ ሰላም ድህብ ሓዲግና እቲ ኢድ ኣምላኽ እዚ ካብ ህይወትና ምውፃእ ማለት እዩ፣ ደይ ምፅላይ ማለት። እቲ ዲቮሽን ንገብሮ ኣንጊህና ተሲእና ካብዛ ሰዓት እዚኣ ናብዛ ሰዓት እዚኣ ናይ ኣምላኽ ግዜ እያ ኢልና፣ ፈሊና ግዜ ንእግዚኣብሔር ኣምላኽና ኣመስጊንና ቃሉ ኣንቢብና፣ ገጹ ንደልዮ ሲ ዓብዪ እዩ፣ መግለጺ የብሉን። ነቲ መዓልቲ ዝኸውን ጸጋ ሽዑ ኢና ንወስድ። እሱ እንድሕር ዘይብልካ ግን ብዘይ በኣይሲ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ ቃል ኣምላኽ። ብዘይ ኣምላኽ ሓንቲ ክንገብር ኣይንኽእልን ኢና። እቲ እጃምና መዓልታዊ እንድሕር ክንገብር ክኢልና ላይፍ እናመፀ ይመፅእ ሽዑ ህይወትና። ህልውና ኣምላኽ ሞር ሪል እናኾነ ኣብ ህይወትና ይመፅእ ሽዑ። መንፈስ ኣምላኽ መፂኡ ምስ ዳሰሰና ሽዑ ህይወት ይመፅእ። ሕጂ ህይወት ንኽትረኽቡ ብህይወት ክትመላለሱ ሲ ንዑ ተነስሑ። እቲ ሕማቕ ግብርኹም ገዲፍኩም ኣባይ ተመለሱ እዩ ዝብለና ዘሎ። ኣብቲ ዝወደቕኩምሉ ወይ ከም ዝወደቕኩም ፈሊጥኩም ሲ ተመለሱ። ግዜ ነቲ ልዑል ኣምላኽ ሃቡ እዩ ዝብለና ዘሎ። እግዚኣብሔር ይመስገን። ስለዚ ንቤተ ክርስቲያን ሎሚ ዘድልያ እንተኾይኑ እንተሃልዩ፣ ንዓይን ንዓኹም ዘድልየና እንተ ደኣ ሃልዩ ሎሚ ተነሲሕና ኣብ ኣምላኽ ክንምለስ፣ ግዜና ኩነታትናን ምስ እግዚኣብሔር ኣምላኽ ከነዕሪ፣ ካብኡ ድነቐለ እኳ እዩ፣ ስራሕ ኣምላኽ ዝስራሕ። ብዘይ ብኡ እኳ ስራሕ ኣምላኽ ኣይስራሕን እዩ። ሓደ ብመንፈስ ዘሎ ሰብ፣ ጸጋ ኣምላኽ ዘለዎ ሰብ ቃል ኣምላኽ ክነግረካ ከሎኒ፣ ሓደ ቀደም ዝወደቐ ክነግረካ ከሎኒ፣ ሰማይን ምድርን እኳ እዩ። እቲ ንልቢ ዝረትዕ መንፈስ ኣምላኽ ኣብቲ ሰብ እንተ ደይ ይሰርሕ፣ ኮረንትሊ ይሰርሕ እንተ ደይ ሃልዩ፣ ሕጂ ይሰርሕ እንተ ደይ ሃልዩ፣ ናይ ነበረኒ ኢልካ ኣይኮነን። ነይሩኒ ቀደም እኳ ከምዚ እየ ነይረ፣ ወይ ቀደም ንጽልዮ ዝነበርና እኳ ኣብዚ ከምዚ ኢልና ንመንፈስ ኣምላኽ ክንድህስሶ ቁሩብ ተርፈና ነይሩ፣ ገለ መለ። ኖ፣ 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 ኖ። እዞም ኣሕዋትና ተጋሩ እንታይ ኢሎም ሲ፣ እንታይ ይብሉ ሲ፣ ካብ ነይሩኒ ሲ እኒሀኒ እዩ። ልክዕ ቃል እዩ እዚ። ነይሩኒ ኣይዋፃእናን እዩ፣ ኣይጠቕመናን እዩ። ካብዚ ዝነቐለ ኣሕዋተይ፣ እዚ ኩሉ ዲቪዥን ናይ ቤተ ክርስቲያን ይኹን፣ ናይ ፋሚሊ ይኹን፣ ናይ ኢንዲቪድዋልስ ይኹን፣ ዲቪዥን፣ ደይ ምስምማዕ፣ ቆየቋ፣ ባእሲ። ጸጋ ኣምላኽ እንድሕር ልዩ እኳ ሰብ ኣይባእስን። ጸጋ ኣምላኽ እንድሕር ልዩ እኳ ሰብ ደቋየቆ የብልካን። ፖዚቲቭ ላይፍ እዩ ዘለካ። ሰበይቲ ደይ ትጽሊ፣ ሙሉእ ንግሆ ደቂሳ ተርፍድ፣ ወይ ሰብኣይ ደይ ጽሊ እንድሕር ኮይኑ፣ ባእሲ ናይ ግድን ይኽእሉ። ምኽንያቱ እቲ ሓደ ጸጋ ኣምላኽ ዝበሃል የብሉን። ሰብ ከዓ፣ ታሽሙስ ሊሚት ኣለዎ። እንድሕሪ ንጽሊ ኮይንና ግን፣ እንድሕሪ ብሓንሳእ ኮይንካ ትጽሊ ኮይንካ፣ ግዜኻ ደየፍቅዶ እንድሕሪ ኮይኑ፣ ካብዚ ናይዚ ኩነታት ናይዚ ዓዲ ዝነቐለ ከዓ፣ በበይንኻ ኮይንካ እውን ግዜ ግን ትህብ እንድሕሪ ኮይንካ፣ ግዜ ካብዚ ግዜ እዚ ናብዚ ግዜ እዚ ናይ ኣምላኽ እዩ ኢልካ ክትህብ ኣለካ ማለት እዩ። ሕጂ እውን ተወሲንና ክንጽሊ ሲ፣ ካብዚ ግዜ እዚ ናብዚ ግዜ እዚ ናይ ኣምላኽ እዩ። ቴሌፎን ኣይኣትዎ፣ ሰብ ኣይኣትዎ፣ ገለ ኣይኣትዎ። ምስክርነት ፈትየ መስኪረልኩም ይኸውን። ሓደ ሓውና ሲ፣ ታሽሙ ነይሩ ኢለኩም፣ ምናልባት ንዓኹም መስኪረልኩም እንተኾይነ፣ ኮንፈረንስ ነይሩ ናብዚ ዓዲ ሲ። ሕጂ ሓደ ሓውና ከዓ ከገልግለና ካብ US መፂኡ ማለት እዩ። ኣብዚ ናይ እንግሊዝ ቸርች ዝኸዶ ማለት እዩ። ሕጂ እቲ ዘገልግለና ሓው ድመርሓና ኣብዚ ከዓ ምሳና ነይሩ። እቲ ከዓ ጠጠው ኢሉ ከምዚ፣ ጠጠው ኢለ ዘገልግለኩም ዘለኹ ሕጂ፣ የገልግለና ነይሩ። ሕጂ ቴሌፎን ጭር ትብለሉ ንኡ ነቲ ገልጋሊ ማለት እዩ። ሕጂ ናይ ኣምላኽ ግዜ ኢሉ ዶ፣ ሸለል በላ ኣልዕል ኣቢሉ፣ ሃሎ፣ እቲ ሽዑ እንታይ ኢልዎ? እቲ ዘገልግል ንኣምላኽ ዲኻ ትዛረብ ዘለኻ? ሕጂ እዚ እንታይ ክብለኩም እየ ሲ፣ ናይ ኣምላኽ ኢልኩም ድሕሪ ግዜ ሂብኩም ናይ ኣምላኽ ይኹን። ካብ ሰዓት 6 ክሳብ ሰዓት 8 ናይ ኣምላኽ እያ እንድሕሪ ኢልኩማ 2 ሰዓት ሰብ ኣይእተዎ። ሰብ እንድሕሪ ዝኣትዎ ኮይኑ፣ ብቴሌፎን እንድሕሪ ዝኣትዎ ኮይኑ እሞ፣ you are doing nothing። ኣብ መንጎ ተቋርፅ ኣለኻ። መዓዝ ደኣ እሞ መንፈስ ኣምላኽ ክረኽበካ? ኣፖይንትመንት ማለት እኳ እዩ። ምስ መን? ምስ መንፈስ ኣምላኽ ኣፖይንትመንት እዩ። ዋላ ንኡ ኸማንሲ 2 ሰዓት እንድሕር ሂብናዮስ፣ ክሳዕ፣ ተጸቢና እናመስገና፣ ንኣምላኽ፣ ፕሬስ እናገበርና፣ ብተገብረልና እናመስገና፣ እናተጸቤና ኸማን ኣብ መንጎ ሓሳባት እናኣተወ፣ ገለ ናይ ዓዲ ድዩ፣ ናይ ገንዘብ ድዩ፣ ናይ ገለ ድዩ እናኣተወ ኸማን ኢንተራፕት ይገብረና። እንድሕር ተጸቢኻ ግን መንፈስ ኣምላኽ ጠበቕ ይብል እሞ ጉልበት ይኾነካ። ሽዑ ባዕሉ ሽዑ ኣባኻ ኮይኑ ይጽሊ። ሽዑ እዩ ጸሎት ዘሎ። ፍርቂ ሰዓት ጸሊኹ፣ 1 ሰዓት ጸሊኹ ኢልካ እንድሕር ስቕ ኢልካ ትኸይድ ኮንካ ግን it's formality። ካብዚ እግዚኣብሔር ከውፅኣና ደሎ ኣሎ። ንነፍሲ ወከፍና ካባይ ኣብዚኣ ጠጠው ኢለ ዘለኹ፣ ንቤተ ኣምላኽን ንኣምላኽን ወኪለ ኣብ ቅድሚኹም ጠጠው ኢለ ዘለኹ ጀሚርካ ነፍሲ ወከፍና እግዚኣብሔር ግዜ ክንህቦ ይደልየና ኣሎ። ዘይጠቅም ክርስትያን የሎን ኣብ ቅድሚ ኣምላኽ ማለት እዩ። እንድሕሪ ነዚ ተኣምር እዚ ገዲፍናዮ ግን፣ ንእግዚኣብሔር ግዜ እንድሕሪ ምሃብ ገዲፍናዮ ግን ዘይንጠቅም ንኸውን። ምኽንያቱ without me you can do nothing። ብዘይ በኣይ ሓንቲ እኳ ክትገብሩ ኣይትኽእሉን ኢኹም። ካብ ኤክስፒሪየንስ፣ ካብ ቃል ኣምላኽ ፐርሰናሊ ርእየዮ ኣለኹ። እዚ ብዘይ ኣምላኽ እዚ ዋጋ ከም ዘይብለይ። ምስ ሰብ ክሰማማዕ ኣይኽእል፣ ቁም ነገር ክገብር ኣይኽእል፣ ንስራሕ ዝኸውን ጉልበት የብለይ። I have seen it experientially፣ ብኤክስፒሪየንስ ርእየዮ ኣለኹ። ለከ እግዚኣብሔር ሲ ነዚ እዩ፣ ብዘይ በኣይ ሓንቲ እኳ ክትገብሩ ኣይትኽእሉን ኢኹም ኢሉ። እቲ ፈላጥ እግዚኣብሔር ብዘይ በኣይ ህይወት ከማን የብልኩምን እዩ። ህይወት ንሱ እዩ፣ የሱስ ክርስቶስ እዩ። እግዚኣብሔር ይመስገን። ከምኡ ከዓ ኢሉ ብቃል ኣምላኽ ምሽ፣ "I am the way, the truth and the life." ኣነ መገድን ሓቅን ህይወትን እየ። ሕልፍ ኢሉ ከዓ ብዘይ በኣይ ናብ ኣቦ ክመጽእ ዝኽእል የሎን ኢሉ። እምበር እግዚኣብሔር ይመስገን። ኣብዚ ክውድእ እየ፣ ሕፅር ቢልና ክንጽሊ ኢና። ግን ንክርስቶስ ዘይፈለጠ ሓንሳ ሓንሳ ኣብ ሃይማኖት እንድሕር ኣሊኻ፣ ብዛዕባ ክርስቶስ ክትነግሮ ከለኻ ኣነ ሃይማኖት ኣለኒ እንድየ፣ ናይ ኣቦታተይ ኣለኒ እንድየ ክብል ይኽእል እዩ ሰብ። ከምኡ ግን ኣይኮነን። ከምዚ ዝብለኩም ዝጸናሕኩ ናይ ውሳኔ ጉዳይ እዩ። ንክርስቶስ ኢየሱስ ከም ጎይትኡን መድሓኒኡን ዘይተቐበሎ ሰብ ኣብ መንጎና እንድሕር ኣልዩ፣ ካብ ምሕረቱ ዝነቐለ እግዚኣብሔር ኣብዚ ምፅኡ እኳ ወይ ኣምፅኡ ክሎ ማለት እዩ። ሎሚ ምስቲ መስፍን ሰላም ዝኾነ ጎይታ ክትራኸቡ ኣምፅኡኩም ኣሎ ማለት እዩ። You are not by accident፣ በጋጣሚ ሲ ኣይኮንኩም ኣብዚ ዘለኹም እንድሕር ኣሊኹም ማለት እዩ። ናይ ሃይማኖት ጉዳይ ከዓ ኣይኮነን፣ ናይ ህይወት ጉዳይ እዩ። ስለዚ ኣነስ ንጎይታ ክቕበሎ፣ ንክርስቶስ ኢየሱስ ከም ጎይታይን መድሓኒየን ክቕበሎ ይደሊ እየ ትብሉ እንድሕር ኣሊኹም፣ ኢድኩም ኣርእዩኒ፣ ሓቢርና ክንጽሊ። እግዚኣብሔር ከዓ መዓስ ኮን እዛ ጓለይ ትመፀኒ፣ መዓስ ኮን ዝወደይ ይመፀኒ እናበለ ይጽበይ ደሎ፣ ይጽበየኩም እዩ ደሎ ማለት እዩ። ምስ ተቐበልኩሞ ከዓ ሓደስቲ ፍጥረት። This is a promise of God። ፕሮሚስ ናይቲ ልዑል ኣምላኽ። ሓደ ሰብ ብክርስቶስ እንተኾይኑስ ኢሉ መጽሓፍ ቅዱስ፣ he is a new creature፣ ሓድሽ ፍጥረት እዩ። ተኣረጊት ኩሉ ይሓልፍ እዩ። ተኣረጊት ጠባይ እኳ ኩሉ ይሓልፍ፣ ኩሉ ከዓ ሓድሽ ይኸውን እዩ። ሓድሽ ፍጥረት ክገብረካ ማለት እዩ። ስለዚ ኣብ መንጎና እንድሕሪ ንክርስቶስ ክቕበሎ ይደሊ እየ ድብል ሰብ ሃልዩ፣ ኢድኩም ኣርእዩኒ፣ ሓቢርና ክንጽሊ። እግዚኣብሔር ከዓ ክቕበለኩም እዩ። ታሪኽኩም ክልውጥ እዩ። እግዚኣብሔር ይመስገን። ብደገ ንስማዕ ኣለና ዲና? ከመይ እዩ ሲስተም ኣሎ ድዩ? ኣሎ ምሽ? ክብሪ ንኣምላኽ ይኹን። ኣብ ደገ ዘለኹም ትሰምዑና ዘለኹም ኣብ ገዛኹም ኮይንኩም እግዚኣብሔር ይርእየኩም ኣሎ። እግዚኣብሔር ሊሚት የብሉን፣ ወሰን የብሉን። ጂኦግራፊ ኣየኽልክሎን እዩ። እግዚኣብሔር ይመስገን። ኣብ ቀደም ግዜ ሲ ነቶም ሰዓብቱ እንታይ ኢልዎም? "ካብዚ ኣነ ዝገብሮ ዘለኹ ንላዕሊ ክትገብሩ ኢኹም" ኢልዎም። ኣብቲ ግዜ እዚ እንታይ እዩ ደኣ ካብ ኣምላኽ ንላዕሊ ደኣ እንታይ እዩ ዝግበር ኣሎ ኢሎም ይጭነቑ ነይሮም ይኾኑ። ምኽንያቱ የሱስ ክርስቶስ ኣብ ሓንቲ ቦታ ኮይኑ ነቶም ኣብኡ ምስኡ ዘለዉ ጥራሕ እዩ ደስምዕ ነይሩ። ቴክኖሎጂ ግን መፅዩ ሕጂ ኣብዚ ኮይንካሲ ንምሉእ ዓለም ዝርእየካን ዝሰምዓካን ግዜ መፅዩ። ለከ ቴክኖሎጂ ይፈልጥ ነይሩ ስለ ዝነበረ ንቴክኖሎጂ ኣቐዲሙ ስለ ዝፈልጦ ሲ ከምኡ ኢሉ። ሕጂ ግን ንሕና ንርእዮ ኣለና ማለት እዩ። ኣብዚ ሓደ ቦታ ኮይንካስ ንዓለም ብምሉኡ ተስምዖን ተርእዮን። ሕጂ እንታይ ክብለኩም ብደገ ትሰምዑኒ ዘለኹም፣ እግዚኣብሔር የፍቅረኩም እዩ። ኣብ መስቀል ስሌኹም መይቱ እዩ የሱስ ክርስቶስ። ሓጢኣተኛታት ከለና ኣብ መስቀል ስሌና መይቱ ይብል መጽሓፍ ቅዱስ። እጃሙ ኣብ መስቀል ገይሩልና እዩ ንኹላህና። ናይ ሰብ ሬስፖንሲቢሊቲ ግን ኣሎ። ናይ ሰብ እጃም ግን ኣሎ። እጃም ሰብ እንታይ እዩ? ሓደ ሓጢኣተኛ ምዃንካ ምፍላጥ ምእማን፣ ካልኣይ ኣብ ኣምላኽ ምምጻእ። እግዚኣብሔር ኣነ ሓጢኣተኛ፣ ሓጢኣተይ ቅረበለለይ፣ ካብ ኩሉ ዓመፃይ ከዓ ኣንጽሃኒ ትብሎ ማለት እዩ። ሳልሳይ ከዓ መጽሓፍ ቅዱስ ኣብ ራእይ ዮሃንስ እንታይ ኢሉ? 3:20 ኣብ ማዕጾ ኮይነ ኳሕ ኳሕ ኣብል ኣለኹ ኢሉ። ሓደ ዝኸፍተኒ እንተተረኺቡ ናብኡ ክኣቱ እየ፣ ምስኡ ክድረር እየ፣ ንሱ ከዓ ምሳይ ኢሉ። እቲ ማዕጾ ልብና እዩ ማለት እዩ። ሓወይ ብዛዕባ የሱስ ክርስቶስን ብዛዕባ ምድሓኑን ከዛርበኒ ከሎ እግዚኣብሔር ማዕጾ ልበይ ክሕኩሕ ኣሎ ማለት እዩ። ስለዚ ማዕጾ ልበይ እኸፍተልካ ኣለኹ፣ ኣብ ልበይ ንገስ ክትብሎ ከለኻ ብመንፈስ የሱስ ክርስቶስ ኣብ ልብኻ ይኣቱ። ሰላም ርኢኻዮ ዘይትፈልጥ፣ ሰሚዕካዮ ዘይትፈልጥ ነባሪ ሰላም ኣብ ልብኻ ይመጽእ። ሽምካ ከዓ መዝገብ ህይወት ትጽሓፍ። ፍጡር ኣምላኽ ጥራሕ ዘይኮነ ውሉድ ኣምላኽ ትኸውን ካብታ ሰዓት እያ። ስለዚ ኣሕዋተይ ብደገ ዝሰምዑና ዘለኹም እግዚኣብሔር ካብ ፍቕሩን ምሕረቱን ዝነቐለ ነዚ ክሰምዕዎ ገይሩኩም። ስለዚ ንክርስቶስ ከም ጎይታኹም መድሓኒኹም ተቐበልዎ። ተነሲሕኩም ንክርስቶስ ኣብ ልበይ ንገስ፣ ካብ ሕጂ ንድሕሪት ከዓ ክስዕበካ እየ በልዎ። ንስሓ ማለት ንሱ እዩ። ንሱ ከዓ ይቕበለኩም። ኣነ ሃይማኖተኛ እየ፣ ኣነ ስድራይ ከምዚኦም፣ ኣነ ከምዚኦም ኣይትበሉ። እቲ ዝናዘዘሉን ዝሓድጎን ግና ምሕረት ይረክብ ኢሉ መጽሓፍ ቅዱስ። ሓጢኣትኩም እንተተናዘዝኩም ሓጢኣትኩም ይቕረ ክብለልኩም፣ ካብ ኩሉ ዓመፃኹም ከዓ ከንጽሃኩም እሙንን ጻድቕን ኢሉ መጽሓፍ ቅዱስ። ብወገኑ እግዚኣብሔር ከምዚ ይብል። ስለዚ ሓጢኣትና ምንሳሕ ምንዛዝ ንክርስቶስ ከዓ ከም ጎይታናን መድሓኒናን ኣብ ልብና ምዕዳም ናህና እጃም እዚ እዩ። እዚ ምስ ተገብረ ሽዑ ንድሕን። ከም ፍጡራቱ ጥራሕ ዘይኮነ ከም ውሉዳቱ ኣብ መዝገብ ህይወት ንጽሓፍ። ኣብ ምድሪ እንተለና ኣብ ቅድሚ ሰብን ኣምላኽን ሞገስ ኣለና። እንተሓሊፍና ከዓ ናይ ዘለኣለም ህይወት ኣለና። እግዚኣብሔር ይመስገን። ስለዚ እዚ ዝጽበየኩም ኣሎ። እዚ እንድሕር ጌርኩም ከዓ ከም ዝብለኩም ቃል ኣምላኽ ንሱ እዩ። ክትከብሩ ኢኹም። ብዛዕባ ሃይማኖት ኣይኮነን። ስለዚ እግዚኣብሔር ኣምላኽ ይመስገን። ዕፅር ቢልና ንጸሊ። 5 ሚኒት ክንወስድ ኢና ንጸሎት። ርእስና ድኒና ንጸሊ። እስከ ኣብ ኣምላኽና እስከ ንመለስ። እስከ ንናዘዘሉን ንሕደጎን ነዚ ኬርለስ ዝኾነ ላይፍ፣ ፕሬየርለስ ዝኾነ ላይፍ፣ ናይ ኦንብሊቭ ላይፍ ዝጎብጠና ዘሎ እስከ ባዕልና ዘተኣታተናዮ ናይ ኣምላኽ ፍቓድ ኮይኑ ኣይኮነን። ንሕና ባዕልና ዘተኣታተናዮ ንሓምየሉ የብልናን። ርእስና ጥራሕ ኢና ንሓሚ። እስከ ኣብ ቅድሚ ኣምላኽ ንቕረብ። እስከ እግዚኣብሔር እዚ ሓጢኣት እዩ ኣብ ቅድሚኻ። ቀዳማይ ፍቕረይ ኣጥፊኤ፣ እዚ ኸዓ ካብ ኬርለስነሰይ ድነቐለ፣ ካብ ደይ ምጽላየይ ድነቐለ፣ ገጽካ ካብ ደይ ምድላየይ ድነቐለ፣ እዚ ኣጥፊኤ እቕረበለለይ። ካብ ሕጂ ንድሕሪት ግን ገጽካ ክደሊ እየ እስከ በልዎ። እግዚኣብሔር ይመስገን። ከምኡ እስከ ንበሎ። ሓቢርና እስከ ከምኡ ንግበሮ። ሓድሽ ነገር ኣብ ህይወትና እግዚኣብሔር ካብ ሎም ምሸት ክገብር እዩ። ጸልዩ ኣሕዋተይ። ንነፍሲ ወከፍ ሰብ ንርእሱ ይብከየላ። ናይ ብሓቂ እግዚኣብሔር ክረድኣና እዩ። ጸልዩ ኣሕዋተይ፣ ኣፍኩም ከፊትኩም ንእግዚኣብሔር ንገርዎ። ቀዳማይ ፍቕረይ ኣጥፊኤ፣ ሓጢኣተይ ቅረበለለይ ንበሎ። ካብ ሕጂ ንድሕሪት ግን ኣነ ብወገነይ እጃመይ ክገብር እየ እንድሕር ኢልናዮ እግዚኣብሔር ክረድኣና እዩ። ጸልዩ ኣሕዋተይ፣ ጸልዩ። This is what is needed። ኣብ ህይወትና ከም ውልቀ ሰባት ይኹን ፋሚሊ ይኹን ቤተ ክርስቲያን ዘድልየና ነገር እንተ ደኣ ሃልዩ እዚ እዩ። እስከ ጸልዩ ኣሕዋተይ፣ ጸልዩ፣ ጸልዩ። ኣፍና ከፊትና ንንገሮ ንእግዚኣብሔር ኣምላኽ። ካብዚ ከውፅኣና እዩ እግዚኣብሔር፣ ንኽብሩ ኸዓ ክጥቀመልና እዩ። ጸልዩ። ኦ ጎይታ ርዳና፣ ርዳና እግዚኣብሔር ኣምላኽ ጎይታ ሰራዊት፣ ርዳና ጎይታ። ኣይውዑይ ኣይዝሑል ካብ ምዃን ኣውፃእዮ ንህዝብኻ ጎይታ፣ ርዳና፣ ርዳና እግዚኣብሔር ኣምላኽ ጎይታ ሰራዊት። ካብ ምሕረትካ ዝነቐለ ጎይታ ብወገና ንናዘዘሉን ንሓድጎን ኣለና እግዚኣብሔር ኣምላኽ። ርዳእ ንህዝብኻ ጎይታ ብሽም የሱስ። ኣተስኣና ጎይታ እሞ ክንትስእ ኢና ንብል ኣለና። ኦ እግዚኣብሔር ኣምላኽ ንህዝብኻ ርዳእ ንብል ኣለና ጎይታ፣ ርዳና። ኣተስኣና ጎይታ፣ ኣተስኣና ጎይታ ብሽም የሱስ። ርዳእ ንህዝብኻ እግዚኣብሔር ኣምላኽ ጎይታ ሰራዊት። ኣይትግደፈና እግዚኣብሔር ኣምላኽ። ኣተስኣና ጎይታ ብሽም የሱስ። ኣተስኣና ጎይታ፣ ምለሰና እሞ ክንምለስ ኢና ንብል ኣለና ጎይታ። ኣንበጣን ኩብኩብታን ዝበልዕዎ ዓመታት ንህዝብኻ ምለሰሉ እግዚኣብሔር ኣምላኽ ከም ቃልካ። ኦ ጎይታ ረድኤትካ ኣድልየና ኣሎ። ኣተስኣና ጎይታ፣ ኣተስኣና ጎይታ፣ ኣተስኣና እግዚኣብሔር ኣምላኽ ጎይታ ሰራዊት። ብጎይታ በኢየሱስ ክርስቶስ ስም እምበኣር ብጸሎት ክዓጽው እየ። ኦ እግዚኣብሔር ኣምላኽ ጎይታ ሰራዊት፣ ትነበርካን ዘለኻን ትነብርን ጎይታ፣ ስለ ፕረዘንስካ ልዕል ነብለካ ነመስግነካ ኣለና ጎይታ። ብሽም የሱስ ተመስገን። ስለ ዝነበረና ግዜ ተመስገን፣ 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 ተመስገን። ካብ ግዜ ናብ ግዜ እግዚኣብሔር ኣምላኽ ሓድሽ ነገር ትገብር ስለ ዘለኻ ጎይታ፣ ዕድላት ተጋጥመሉ ስለ ዘለኻ ንህዝብኻ ተመስገን። ክብሪ ንዓኻ ንህብ ኣለና ጎይታ፣ ክብሪ ንዓኻ ንህብ ኣለና ጎይታ። ካብ ዘለኣለም ንዘለኣለም ክበር ንብለካ ኣለና ጎይታ፣ ተመስገን ንብለካ ኣለና እግዚኣብሔር ኣምላኽ ጎይታ ሰራዊት። እምበኣር እኔና ብሓደ ሓሳብ ኮይንና ኣብ ቅድሚኻ ንቐርብ ኣለና ጎይታ። ካብ ምሕረትካ ዝነቐለ፣ ካብ ቃልካ ዝነቐለ ክትረድኣና ጎይታ፣ ብወገንና ንናዘዘሉን ንሓድጎን ጎይታ፣ ሉክዎርም ምዃንና ጎይታ፣ ኣይውዑያት ኣይዝሑላት ምዃንና ጎይታ፣ ብሌዝነስ ምምላእና ጎይታ፣ ንዓኻ ደኣክል ሒዝና ንናዘዘሉን ንሓድጎን ኣለና ጎይታ ሰራዊት። ኣብ ቅድሜኻ ንናዘዘሉን ንሓድጎን ኣለና እግዚኣብሔር ኣምላኽ። ኣባኻ ንምለስ ኣለና ጎይታ። ንፍቓድካ፣ ንቓልካ፣ ንመንፈስካ ጎይታ፣ ንሓይልኻ ሕራይ ንብል ኣለና እሞ ጎይታ ክትረድኣና፣ ምሕረት ክትገብረልና ብሽም የሱስ ንጽሊ ኣለና። ናይ ዘለኣለም ኣምላኽ ጎይታ ሰራዊት፣ ነቶም ንጽድቂ ዝጠምዩን ዝጸምኡን ክጸግቡ እዮም እሞ ብፁዓን እዮም ዝበልካ ጎይታ፣ ንነፍሲ ወከፍና ጎይታ ካብዛ ሰዓት እዚኣ ጀሚርካ ናይ ጽድቂ ጥሜትን ጽምን ክትመልኣና ጎይታ፣ ጠጠው ዘየብለና ጎይታ፣ ከይባረኽካኒ ኣይገድፈካን እየ ዘብለና እግዚኣብሔር ኣምላኽ ጎይታ ሰራዊት ክትመልኣና ብሽም የሱስ ንጽሊ ኣለና። ኦ እግዚኣብሔር ኣምላኽ ጎይታ ሰራዊት፣ ንስኻ ዘይዘራእካዮ ዘርኢ ንህዝብኻ ደዕገሽገሸ መንቁስ ካብ ልቢ ነፍሲ ወከፍና እግዚኣብሔር ኣምላኽ ጎይታ ሰራዊት። ሉክዎርምነስ ይመንቆስ ንብል ኣለና። ኣይውዑይ ኣይዝሑል ዝገብር ነገራት ይመንቆስ ንብል ኣለና ጎይታ። ሌዝነስ ይመንቆስ ንብል ኣለና እግዚኣብሔር ኣምላኽ ጎይታ ሰራዊት። መንበዕዛዝን ድኻምን ይመንቆስ ንብል ኣለና ጎይታ ብሽም የሱስ። ካብ ልቢ ነፍሲ ወከፍ ደቅኻ ይመንቆስ ንብል ኣለና ጎይታ ሰራዊት። ሪቫይቫል ብሽም የሱስ ካብ ቤት ኣምላኽ ንእውጅ ኣለና ሕጂ። ምንቕቓሕ ካብ ቤት ኣምላኽ ንእውጅ ኣለና ሕጂ። ሬስቶሬሽን ንህዝቢ ኣምላኽ ንእውጅ ኣለና ብሽም የሱስ። ንነፍሲ ወከፍና ጎይታ፣ as families, as individuals, as a church፣ እግዚኣብሔር ኣምላኽ ንነፍሲ ወከፍና ዘድልየና ትፈልጥ፣ ንፈልጥ እየ ዝበልካና እግዚኣብሔር ኣምላኽ ክትረድኣና፣ ከከም ዘድልየና ክትበጽሓና ጎይታ ብሽም የሱስ ንጽሊ ኣለና። እግዚኣብሔር ኣምላኽ ጎይታ ሰራዊት፣ ንስኻ ዘይዘራእካዮ ደበለ ካብ ልቢ ነፍሲ ወከፍና መንቁስ ንብል ኣለና ጎይታ። ንህዝብኻ ደዕገሽገሸ ጎይታ፣ ንስኻ ዘይዘራእካዮ ዘበለ መንቁስ ኣርሕቕ ንብል ኣለና ጎይታ ሰራዊት። መንቁስ ኣርሕቕ ንብል ኣለና ጎይታ ሰራዊት። ኦ እግዚኣብሔር ኣምላኽ ጎይታ ሰራዊት፣ እቲ ጸላኢ ከም ውሕጅ ኮይኑ እኳ እንተመጸ እግዚኣብሔር ብመንፈሱ ክሰጎ እዩ ድብል ቃልካ ጽሑፍ እዩ እሞ ጸላኢና ጎይታ ብመንፈስካ ክሰጉ ብሽም የሱስ ንጽሊ ኣለና። ናይ ጸልማት ገዛእትን ኣጋንንትን ኩልኹም ከኣ ኣብ ህዝቢ ኣምላኽ ዝተላእኽኩም ኣጋንንቲ፣ ናይ መንበዕዛዝ ኣጋንንቲ፣ ናይ ድኻም ኣጋንንቲ፣ ናይ ፕሬየርለስነስ ኣጋንንቲ፣ ናይ ሌዝነስ መናፍስቲ እከይ ኩልኹም ኣብ ህዝቢ ኣምላኽ ዝተላእኽኩም በተዋህበና ስልጣን ብሽም የሱስ ኢድኩም ክተልዕሉ ንእዘኩም ኣለና። ሕጂ ንእግዚኣብሔር ተኣዘዝዎ፣ ንዲያብሎስ ግን ተጻረርዎ እሞ ካባኹም ክርሕቕ ድብል ቃል ኣምላኽ ጽሑፍ እዩ። ብሽም የሱስ ንጻረረኩም ኣለና። ሕጂ በሪርኩም ኣብቲ ክርስቶስ የሱስ ደልየኩም ቦታ ክትድርበዩ ብሽም የሱስ ንእዝዘኩም ኣለና። ሕጂ ፕላንኩም ኩሉ፣ መጻወድያታትኩም ኩሉ፣ ድፋዓትኩም ኩሉ፣ ዝወርወርኩሞ ፍላጻታትኩም ኩሉ ከም ዕርዲ ያሪኮ ይውደቕ ንብል ኣለና። ሕጂ ብሽም የሱስ ዕንወት ንኹሉ ስራሕኩም ንእውጅ ኣለና። ሕጂ ዕንወት ንኹሉ ሓሳብኩም ንእውጅ ኣለና። ሕጂ ብሽም የሱስ እግዚኣብሔር ኣምላኽ ንህዝብና ንዓኻ ሕድሪ ንህበካ ኣለና። ምድርና ንዓኻ ሕድሪ ንህበካ ኣለና። እግዚኣብሔር ኣምላኽ ጎይታ ሰራዊት ሓሳብካን ዕላማኻን ኣብ ምድርናን ህዝብናን ይከናወን ንብል ኣለና። ጎይታ ሰራዊት ኦ እግዚኣብሔር ኣምላኽ ኣብ ፍቕዳ ሽግር ዘለዉ ደቅኻ ኣብ ቅድሜኻ ነቕርቦም ኣለና ጎይታ። ኦ እግዚኣብሔር ኣምላኽ ጎይታ ሰራዊት ነቶም ንእግዚኣብሔር ዘፍቅሩ ከም ምኽሩ ኸኣ ተጸውዑ ግና ኩሉ ንሰናይ ከም ድግፎም ንፈልጥ ኢና ዝበልካ ጎይታ፣ እዚ ኩሉ ሽግር ጎይታ፣ እዚ ኩሉ ምስጓግ ጎይታ፣ እግዚኣብሔር ኣምላኽ እዚ ኩሉ ማእሰርቲ ንሰናይ ክትልውጦ ብሽም የሱስ ንጽሊ ኣለና ጎይታ ሰራዊት። እግዚኣብሔር ኣምላኽ ጎይታ ሰራዊት ማእሰርቲ ናይ መንፈሳዊ ማእሰርቲ ኸኣ ጎይታ ኣብ ደገ ይኹን ኣብ ውሽጢ ዘለና ኩልና ደቅኻ ማእሰርቲ መንፈሳዊ ማእሰርቲ የብቅዕ ንብል ኣለና ጎይታ ሰራዊት። ኦ ናይ ዘላለም ኣምላኽ እዚ ተኣምራት እዚ ክትገብር ኢኻ እሞ ተመስገን። ጸሎትና ስለ ዝመለስካ ጎይታ ተመስገን። ኣብ መንጎና ኣብዚ ብዝተፈላለየ ሽግራት ተኣሲሮም ዝርከቡ ጎይታ እግዚኣብሔር ኣምላኽ ካብ ምሕረትካ ዝነቐለ ፈውስኻ ንእውጅ ኣለና ጎይታ። ናይ ሕማም መናፍስቲ እከይ ካብ ህዝቢ ኣምላኽ ልቐቑ ንብለኩም ኣለና። ሕጂ ብፍላይ ዝተላእኹም ኣብ ነፍሲ ወከፍ ሰብ ናይ ሕማም ኣጋንንቲ ንሕና መሕደር መንፈስ ኣምላኽ ደኣ እምበር መሕደሪኹም ኣይኮናን። ብሽም ክርስቶስ ኢየሱስ ካብ ነፍሲ ወከፍና ልቐቑ ንብለኩም ኣለና። ሕጂ ሓሳብኩም ንዕላማኹም ንዝወርወርኩሞ ፍላጻታትኩም ኣብ ነፍሲ ወከፍ ይፍረስ ንብል ኣለና። ሕጂ እታ ፈዋሲት ኢድ ኣምላኽ ብሽም የሱስ ኣብ ነፍሲ ወከፍ ደቅኻ እውጅ ኣለኹ ጎይታ ሰራዊት። እታ ፈዋሲት ኢድ ኣምላኽ ብሽም የሱስ እውጅ ኣለኹ። ሕጂ ኣነ እግዚኣብሔር ኣምላኽኩም ፈዋሲኹም እየ ዝበልካ ጎይታ ካብ ምሕረትካን ካብ ቃልካን ዝነቐለ ንህዝብኻ ፍጹም ፈውሲ ፈውስ ንብል ኣለና ጎይታ ብሽም የሱስ። እግዚኣብሔር ኣምላኽ እሙን ኢኻ ጎይታ፣ እሙን ኢኻ እግዚኣብሔር ኣምላኽ። ጸሎትና ስለ ዝሰማዕካ ምሳና ስለ ዝጸናሕካን ዘለኻን ተመስገን። እዚ ተምሃርናዮ ኸኣ ጎይታ ገሊኡ 60፣ ገሊኡ 30፣ ገሊኡ 100 ኣብ ደቅኻ ይፍረ ንብል ኣለና ጎይታ ሰራዊት። ይፍረ ንብል ኣለና ጎይታ ሰራዊት። ካብዚ ዝነቐለ ጎይታ ማይቲ ሪቫይቫል ኣብዚ ቤተ ክርስቲያን እዚ ሕጂ እውን ደጊምና ንእውጅ ኣለና። ሕጂ ጀጋኑ ከም ንህምያ ይተስኡ ኣብዚ ቤተ ክርስቲያን እዚ ንብል ኣለና ጎይታ ሰራዊት ሎ። ኦ ጎይታ እሙን ኢኻ፣ እዚ ክትገብር ኢኻ እሞ ጎይታ ካብኡ ንላዕሊ እውን ክትገብር ኢኻ እሞ ተመስገን። ክብሪ ኩሉ፣ ምስጋና ኩሉ፣ ዕቤት፣ ውዳሴ፣ ኣምልኾ፣ ስግደት ኩሉ ንዓኻ ነቲ ሓደ ኣምላኽ ይኹን ንብል ኣለና ጎይታ ብሽም የሱስ። ኣሜን ኣሜን። ኣምላኽና ይባረኽ። ኢየሱስ ጎይታ እዩ። ኣሜን። ጎይታ ባረኽካ ንብሎን ሓውና። ኣምላኽ ዝተመስገነ ይኹን። እግዚኣብሔር ሎሚ እውን ህያው እዩ። ኣምላኽ ዝተመስገነ ይኹን ክዛረበና ስለ ዝጸንሐ። የሱስ እንታይ እዩ? ኣምላኽ ዝተመስገነ ይኹን። ንሓደ ሰሙን ዝኸውን ጾም ጸሎት እውን ቀኒና እዩ። እስኪ ኣብኡ ተሳተፍኩም ኩልኻትኩም፣ እስኪ ወላ ንሓንቲ ሰዓት ተሳተፍኩም። ኣምላኽ ባረኽኩም። ኣምላኽ ጸሎትና እንታይ ክገብሮ እዩ? ክሰምዖን ክምልሾን እዩ። ኣሜን። እስኪ ናይ ሕብረ ጸሎት ንእሽተይ ክንጽሊ ብዛዕባኡ ክነመስግና። ንምንታይ ንሓደ ሰሙን ዝኣክል ጾምን ጸሎትን ቀኒና ንኣምላኽ ክነመስግኖ ኢና። ኣምላኽ እሙን እዩ ኣሕዋተይ። ኣሜን። ናትና ንእሽተ ነገር ተቐቢሉ ምብዛሕ ድከኣሎ ንሱ በይኑ እዩ። ኣምላኽ ዝተመስገነ ይኹን። ስለዚ ስለ ዝነበረና ናይ ሓደ ሰሙን ጾምን ጸሎትን ክብሪ ኩሉ መን ይውሰዶ? ኣብኡ ኩልኻትኩም ተሳተፍኩም ከዓ ጎይታ ባረኽኩም። ብሽም ማሕበር ባረኸኩም ኣለኹ። ጎይታ ባረኽኩም። ተኣዚዝኩም ስለ ዝገበርኩሞ ናይዚ ከዓ ፍሪኡ ክንርኢ ኢና። ኣምላኽ ዝተመስገነ ይኹን። ንሕድ ደቂቕ ጠጠው ኢልና ክንጽሊ ኢና ብቅድሚ እግዚኣብሔር። እስኪ ንጸሊ ኣሕዋተይ። እግዚኣብሔር ዝሰምዕ ኣምላኽ እዩ። ኣሜን። እቲ ዘሎ ከየደለኹ ዝበለ እንታይ እዩ ንሱ? ዝሰምዕ ኣምላኽ እዩ። ድርኢ ኣምላኽ እዩ። ሃሌሉያ። ይዕንቶ ኣንቆልቂሉ ናብ ምድሪ ዝጥምት እግዚኣብሔር ንሱ በይኑ እዩ። ሃሌሉያ። ነቲ ሽጉር፣ ነቲ ጭቁን ፍትሒ ደውፅእ ንሱ በይኑ እዩ። ሃሌሉያ። ህዝበይ ከዓ ሃሌሉያ ትሕት እንተበለ ኢሉ ኣሎ። ገጸይ እንተለመነ ኢሉ። ሃሌሉያ። ገጸይ እንተደለየ፣ ካብ ክፋእ መንገዲ ከዓ ተተመልሰ፣ ኣነ ከዓ እንታይ ክገብሮ ኢሉ? ሓጢኣቱ ይቕረ ክብል እየ፣ ንምድሩ ከዓ እንታይ ክገብራ ኢሉ? ክፍውሳ ኢሉ እግዚኣብሔር። ሽም ኩሉ ሃሌሉያ ኣብ ልዕሊ ኩሉ ሽም ድገዝእ ንሱ በይኑ እዩ እሞ፣ እስኪ ንሕደ ደቂቕ ኣፍና ከፊትና ዓብዪ ኢኻ ንበሎ ንእግዚኣብሔር። ዓብዪ ኢኻ ጎይታ እስኪ ንበሎ። ሃሌሉያ። ንዓና ክትፍውስ እሙን ኢኻ እስኪ ንበሎ። ሃሌሉያ። ንዓና ክተድሕን ንስኻ ዓብዪ ኢኻ ንበሎ። ሃሌሉያ። ዘለዓለማዊ ኢኻ ንስኻ፣ ኣይተለወጥካን ንበሎ። ሃሌሉያ። ኣይተቐየርካን ንበሎ። የሱስ፣ የሱስ በዓል ናዝሬት። ሃሌሉያ። ብዝኸድካዮ ዘበለ ኩሉ ጽቡቕ እንዳገበርካ ትዘውር ጎይታ፣ ንእሱራት እናፈታሕካ ትዘውር ጎይታ። ሃሌሉያ። ሕጂ እውን ነኽብረካ ኣሎና እግዚኣብሔር፣ ንኣምነካ ኣሎና ኣቦ። ሃሌሉያ። ብወድኻ ብስም የሱስ ክርስቶስ ተጸለየ ዘበለ ኩሉ ትምልሽ ኣምላኽ ንስኻ ከም ነመስግነካ ኣሎና፣ ንባርኸካ ኣሎና እግዚኣብሔር። ንህዝብና ሃሌሉያ ፍትሒ ክትገብር፣ ኖ እግዚኣብሔር ኣቦ ክዳኒ፣ ሃሌሉያ፣ ኖ ክትበጽሕ ትኽእል ንስኻ በይንኻ ኢኻ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ሃሌሉያ። ኩሉ ክብሪ ንበካ ኣሎና። ሕጂ ንባርኸካ ኣሎና። እስኪ ሃሌሉያ ኣፍና ከፊትና እስኪ ንባርኮ ልዕሊ ኩሉ እሙን ብምዃኑ። ሃሌሉያ። ሰማይ ዝፋነ እዩ፣ ምድሪ ከዓ መርገጽ እግረ እዩ ዝበለ። ሃሌሉያ። እታ ኣነ ዝነብራ ቤት ከመይ ዝኣምሰለት እያ ዝበለ እግዚኣብሔር፣ ባዕሉ እግዚኣብሔር ክወርድ፣ ንዑ ከዓ ክብሪ ክሰርሕ እግዚኣብሔር። ሃሌሉያ። ንእሱራትና ፍትሒ ክትገብር እግዚኣብሔር ኣቦ ንጽሊ ኣሎና። ቅዱሳናት ኩልኻትኩም ሓቢርኩም ኣሜን በሉ ምሳይ። ሃሌሉያ። እግዚኣብሔር ንምድርና ፍትሒ ክትገብር ንጽሊ ኣሎና። ክትበጽሓ ንጽሊ ኣሎና። እግዚኣብሔር ብኽብርኻ ክትወርድ ንጽሊ ኣሎና። ንስኻ ረደቐ ምስ ትብል፣ ሃሌሉያ፣ ኩሉ ብርኪ ክእዘዝ ጽሑፍ እዩ እግዚኣብሔር። ኩሉ ልሳንካ ንሽምካ ክእመን እዩ እሞ ንባርኸካ ኣሎና እግዚኣብሔር። ንስኻ ግን ውረድ ኣቦ። ሃሌሉያ። ንስኻ ግን ብምሕረትካ ውረድ እግዚኣብሔር። ብፍቕርኻ ውረድ ኣብታ ምድሪ እግዚኣብሔር። ብህላውነትካ ውረድ እግዚኣብሔር። ንሆ ክዳኒ ውረድ እግዚኣብሔር። ሃሌሉያ። ማእሰር እከ ክትፈትሕ ንስኻ ውረድ። ሃሌሉያ። መቐውሕ ከተውድቕ ንስኻ ውረድ እግዚኣብሔር። ጠቓታት ክትቅንጥጥ ንስኻ ምጻእ እግዚኣብሔር ብሽም ኢየሱስ። ባርኾ ኣሕዋተይ፣ ባርኽዎ። ሃሌሉያ። እንዳተኣመንና ክንባርኾ ኢና፣ ክነዕብዮ ኢና። ንሱ ጸሎት ሰሚዑ ዝምልስ ኣምላኽ እዩ። ሃሌሉያ። ምህላለ ናይ ደቁ ደይንዕቕ ኣምላኽ እዩ ንሱ። ሃሌሉያ። ኢየሱስ ጎይታ እዩ። ሃሌሉያ። ኣብ ምድርና ኢየሱስ ጎይታ እዩ። ሃሌሉያ። ኣብ ህዝብና ኢየሱስ ጎይታ እዩ። ሃሌሉያ። ዘለኹ እየ ዘለኹ ዝበለ። ሃሌሉያ። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ። ሃሌሉያ። ክብሪ ንበካ ኣሎና እግዚኣብሔር። ምስጋና ንበካ ኣሎና እግዚኣብሔር። ንስኻ ፍትሒ ተውፅእ ኣምላኽ፣ ነቲ ጭቁን ከዓ፣ ሃሌሉያ፣ ማእሰርቱ ኩሉ ተልቅቕ እግዚኣብሔር፣ ተዝልቕ። ሃሌሉያ። ኣግማድ ናይ ሓጢኣት ትበትኽ እግዚኣብሔር። ሎማዓንቲ ብስም የሱስ ክርስቶስ ክብሪ ንበካ ኣሎና፣ ምስጋና ንበካ ኣሎና። ጸሎት ደቅኻ፣ ሃሌሉያ፣ ኣብ ብምልእቲ ዓለም ተገብረ እግዚኣብሔር ኣቦ፣ ሓቢርና ምስኦም ኮይና ዓብዪ ኢኻ ንብለካ ኣሎና እግዚኣብሔር። ስልጡን ኢኻ ንብለካ ኣሎና እግዚኣብሔር። መገድኻ ደይተመርማሪ ንብለካ ኣሎና እግዚኣብሔር። ዕቤትካ ደይብጻሕ እግዚኣብሔር። ሃሌሉያ። ወሰናት ምድሪ ኩሉ ትቆጻጸር እግዚኣብሔር። ኖ ክብሪ ንበካ ኣሎና እግዚኣብሔር። ምስጋና ንበካ ኣሎና ኣቦ። ንስኻ ስለ ዝበጻሕካና ነመስግነካ ኣሎና። ኖ ከይኮነ ከሎ ገና ንባርኸካ ኣሎና። ከይረኣና ከለና ነመስግነካ ኣሎና እግዚኣብሔር። ንስኻ ሰናይ ኢኻ። ነቶም ደልዩኻ ሰናይ ኢኻ እግዚኣብሔር። ኖ ሃሌሉያ። ነታ ጸማእካ ነፍሲ ሰናይ ኢኻ። ዓብዪ ኢኻ እሞ ክብሪ ንበካ ኣሎና። ምስጋና ንበካ ኣሎና። ጸሎትናን ምህላልናን ኩሉ ኣብ ዝፋንካ ስለ ዝኣተወ፣ ኣባኻ ስለ ዝበጽሐ ክብሪ ንበካ ኣሎና። ንስኻ ኸ ትምልሽ ኣምላኽ፣ ኣምላኽ ኤልያስ ብሓዊ ትምልሽ ኣምላኽ፣ The God of Elijah, ሃሌሉያ። We give you all the glory, ሃሌሉያ። ኩሉ ምስጋና ንዓኻ ይኹን፣ ኣምላኽ ኤልያስ፣ ሃሌሉያ። ኣምላኽ ዳንኤል ንባርኸካ ኣሎና። ኣምላኽ ዳንኤል ንባርኸካ ኣሎና፣ ሃሌሉያ። ኦ፣ ካብ ኣፍ ኣናብስ እተድሕን እግዚኣብሔር፣ ካብ ሓይሊ ሓዊ ትምንዝዕ እግዚኣብሔር፣ ንስኻ በይንኻ ኢኻ ኣቦ፣ ክብሪ ንዓኻ ይኹን። ምስጋና ንሽምካ ይኹን እግዚኣብሔር። ዕቤት ንዓኻ ይኹን እግዚኣብሔር። እንሆ ብጸጋ ተዕጥቀና ንስኻ በይንኻ ኢኻ እሞ ንባርኸካ ኣሎና። ምስጋና ንሽምካ ይኹን። ሆ፣ ሃሌሉያ፣ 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 ሃሌሉያ። ኦ፣ ክብሪ ንዓኻ ይኹን እግዚኣብሔር። ምስጋና ንሽምካ ይኹን ኣቦ፣ ሃሌሉያ። ከማኻ ዝበለ ካሊእ ኣምላኽ የለን፣ ሃሌሉያ። ከማኻ ዝበለ ካሊእ ዝሰምዕ የለን እግዚኣብሔር። ከማኻ ገይሩ ድምልሽ የለን እግዚኣብሔር። ክብሪ ኩሉ ንዓኻ ንበካ ኣሎና። ብወድኻ ብስም ኢየሱስ ጸሎትና ትሰምዕ እግዚኣብሔር፣ ምህላለና ትሰምዕ እግዚኣብሔር፣ እንሆ በይንኻ ትምልሽ እግዚኣብሔር፣ ብሓዊ ትምልሽ እግዚኣብሔር፣ ንእሽተይ ደበና ትልእኽ እሞ፣ ሃሌሉያ፣ ብዙሕ ዝናብ ትገብር እግዚኣብሔር። ክብሪ ንዓኻ ይኹን፣ ምስጋና ንሽምካ ይኹን፣ ዕቤት ንዓኻ ይኹን። እስኪ ኣብዚ ቦታ እዚ ዕልልታ ንእግዚኣብሔር፣ ጣቕዒት ንእግዚኣብሔር፣ ኩሉ ምግራም ንእግዚኣብሔር፣ እንሆ ስግደት ንእግዚኣብሔር። ሃሌሉያ። ኢየሱስ ጎይታ እዩ። እዚ እቲ ብክርስቶስ የሱስ ዝረኸብናዮ ሓርነት እዩ። ኣምላኽ ዝተመስገነ ይኹን። ብክርስቶስ የሱስ ዝተቐበልናዮ ምድሓን እዩ። እዚ ኣምላኽ ዝተመስገነ ይኹን። እዚ ኸኣ ናቱ ፍረ እዩ። ኣምላኽ ዝተመስገነ ይኹን። ኣሜን። ብክርስቶስ የሱስ እንልምኖ ዘበለ ኩሉ እንታይ ክገብሮ እዩ እግዚኣብሔር? ክሰምዖን ክምልሾን እዩ። ኣምላኽ ዝተመስገነ ይኹን። ንሱ በይኑ ኣምላኽ ስለ ዝኾነ። ሃሌሉያ። እስኪ ደጊምና ኩሉ ክብሪ መን ይውሰዶ? ኣቦናን ኣምላኽናን ዝኾነ እግዚኣብሔር። ሃሌሉያ። ኩሉ ስግደት መን ይውሰዶ? ንሱ በይኑ። ሃሌሉያ። ኩሉ ምድናቕን ምግራምን መን ይውሰዶ? ሰብ ደይኮነስ እግዚኣብሔር ባዕሉ ይውሰዶ። ኣምላኽ ዝተመስገነ ይኹን። ኢየሱስ ጎይታ እዩ። ኣብ ዘለኹሞ ቦታ ኮፍ ትብሉ ኢኹም። ስለዚ ደጊመ ጎይታ ባርኽኩም ክብለኩም ፈቱ። እቶም ኣብኡ ተሳተፍና ኩላትና ግን ሓደ ነገር ከዓ ክብል ይደሊ። እግዚኣብሔር እስካዕ ዘምልሽ እንታይ ክንገብር ግባኣና እዩ? ክነቅሕ ግባኣና እዩ ኣሕዋተይ። ኣሜን። እግዚኣብሔር ክምልሽ ከሎ ሰናይ እዩ። ኩላትና ኢና ንዕርፍ። እቲ ኣብቲ ምድሪ ዘሎ ጥራይ ኣይኮነን ዘዕርፍ፣ ንሕና እውን ንዕርፍ ኢና ኣሕዋተይ። ሓቂ ዶ? ንሕና ኢና ንዕርፍ ምሽ? ሳፈር ንገብር ኣለና ምስኣታቶም፣ ክንሕግዝ፣ ክንድግፍ፣ ከነጸናንዕ። እዚ ኩሉ እዩ ሳፈር ገይሩ። ስለዚ እግዚኣብሔር ክምልሽ ከሎ ንኩሉ ሰናይ እዩ ዝገብር። ኣምላኽ ዝተመስገነ ይኹን። ስለዚ በቲ ጸጋ ዝበዝሓልና መጠን ኩላትና ነቕሒና በብዝጠዓመና ሓንሳእ ኣብ ሰሙን ድዩ ኣብ ክልተ ሰሙን ሓንሳእ ድዩ እንዳዘከርና ክንጽሊ ግባኣና እዩ። ኣሜን። ኢየሱስ ጎይታ እዩ። ስለዚ ጋሻ እንተሎ ንመጀመርታ ግዜ ድመፀ ምልክት ተግበረለይ ክንላለዮ። ንመጀመርታ ግዜ ድመፀ ጋሻ እንተሎ ማእከልና ጋሻ የለን ሎማዓንቲ ወይ ጠፊኡ ነበረ ነዊሕ እዋን ሎሚ ዝመፀ ቅድሚ ኮቪድ ድኸደ ሕጂ ዝተመልሰ እንተሎ ኸዓ ጎይታ ባረኽኩም። ኢየሱስ ክርስቶስ ጎይታ እዩ። ኣሜን። ሕራይ ዝመፅእ ቀዳም ዕለት 18 ማለት እዩ። ኣብዚ ቦታ ኮንሰርት ኣሎ። ኣብዚ ቦታ ኮንሰርት ኣሎ ማለት ናይ ሙዚቃ፣ ናይ መዝሙር ኣምልኾ ኣሎ። እሱ ኸዓ ሰናይት ግደ እትበሃል ሓፍትና ንሰይቲ ፓስተር እዝራ በዓልቲ ቤቱ መዝሙር ሓቲማ ስለ ዘላ ናቱ መመረቕታ ክኸውን እዩ። ስለዚ እቶም ጥዕመና ዘብልና ኩላትና ኣብኡ ንካፈል። በረኸትና እዩ። ኣሜን። ወበረኸትና እዩ። መዝሙር ተወፀ ስለመን እዩ? ስለ ጎይታ እዩ። ስለዚ እቶም ጥዕመና ሰባት ሰዓት 3:30 ኣብኡ ክንሓብር ዓዲሞምና ኣለዉ። ስለዚ እቶም ዝጥዕመና ሰባት ኣብ ታሕቲ ኣብዚ ይኮነን ኣብቲ ጂም እዩ። ስለዚ ኣብ ታሕቲ እዩ ዘሎ እቲ ኮንሰርት 3:30 ድመፅእ ቀዳም እቶም ጥዕመና ኣብኡ መፂና ንካፈል ኣብኡ። ካሊእ ስሩዕ መደባትና፣ ስፔሻሊ ባይብል ስተዲ ክነግር እየ። ሞቶም ደይለና ሰባት ኣብኡ ኣብቲ ዝጥዕመና ከባቢ ኣቲና ክንሳተፍ ፈቓድ እግዚኣብሔር እዩ። ካብቲ ንዓብየሉ ሓደ ከዓ ባይብል ስተዲ እዩ። ስለዚ ረቡዕ ረቡዕ እንዳ ኤደን ሓፍትና ኣሎ ኣብ ዌስት። እንዳ ኤደን ኣሎ፣ ከምኡ እውን እንዳ ሳምቢ ተወልደ ኣሎ። ይቕጽል ኣሎ እዚ ባይብል ስተዲ። ኣብ ኢስት ኸዓ፣ ረቡዕ፣ ከምኡ እንዳ ዮሴፍ ሓውና ኣሎ፣ ዮሴፍ ሽማግለ። ካሊእ ኣብ ከባቢ ፋርማሲ እትቕመጡ እንተለኹም ከዓ ሓሙስ ኣሎ። ኣብ ከባቢ ፋርማሲ እትቕመጡ ሰባት እንተለኹም ሓሙስ ኣሎ። ከምኡ እውን ዳርጋት ሓፍትና እውን ኣሎ ሓሙስ። በዓል ሽማግለ ሄኖክን ፓስተር ቴድሮስን ድመርሕዎ ኣብኡ እውን ክንሳተፍ ንኽእል ኢና። እንዳ ሰናይት ሓፍትና ኸ ኣሎ ኣብ ኢስት ማለት እዩ። ስለዚ፣ ዓርቢ ዓርቢ ኸዓ ኣብዚ ቦታ እዚ ጸሎት ተጀሚሩ እዩ። እስኪ ከም ዘይሰማዕኹም ኢድኩም ምልክት ግበሩለይ። ዓርቢ ዓርቢ ጸሎት ከም ተጀመረ ዝፈለጥኩም ከ? ዝፈለጥኩም እስኪ ኢድኩም ምልክት ግበሩለይ። ኣራይ፣ ስለዚ፣ ሎማዓንቲ ፍልጠኩም ኣለኹ ማለት እዩ ደጊመ። ዓርቢ ዓርቢ ኣብዚ ቦታ እዚ ጸሎት ይግበር እዩ። መጺና ገጽ እግዚኣብሔር ኣምላኽና ንድለ። ኣምላኽ ዝተመስገነ ይኹን። ኣሜን። ኣምላኽ ሰናይ እዩ። ስለዚ ምውፋይ ቆልዓ ኣሎና። ዊንታን ሳሙኤልን እንተ ደኣ ተቐሪብኩም፣ ኦኬ። ፓስተር ክጽውዕ ናብዚ። ከመይ ጸኒሕኩም? ኣምላኽ ዝተመስገነ ይኹን። ሓውና ተኽልዝጊ እግዚኣብሔር ይባርኽካ። ጎይታ ብመንፈሱ ደግፈና ናብቲ ቀዳማይ ፍቕሪ ከስተንትን ጸኒሐ ኣነ ብዛዕባ ህይወተይ ማለት እዩ። እንታይ ዓይነት ሃልሃል ዝብል ፍቕሪ፣ እንታይ ዓይነት ፍቕሪ ኣሕዋት፣ እንታይ ዓይነት ፍቕሪ ጎይታ ነይሩ፣ ሽዑ ኣምላኽ ኣይልወጥን እዩ። ጻውዒቱን ብውህበቱን ከኣ ኣይጠዓስን እዩ። ንሕና ኢና ንልወጥ። እሱ ኩሉ ሳዕ ኣብ ቦትኡ እዩ ዘሎ። ንሕና ናብ ቦታና ክንምለስ እግዚኣብሔር ጸጋ የብዝሓልና። ኩሉ ሳዕ እቲ መንፈስ እሲ ድሉው እዩ ኢሉ። እቲ መንፈስ ድሉው እዩ። ናይ እግዚኣብሔር ነገር ቁሩብ እዩ በቃ። እግዚኣብሔር ሕያዋይን ንይቕሬታ ድልውን ኢኻ፣ ነቶም ናባኻ ዘእውዩ ኩሎም ከኣ በዓል ዓቢ ምሕረት ኢኻ ይብል። ስለዚ ተወሓደ እንተወሓደ ንእግዚኣብሔር ግልጺ ምዃን ጽቡቕ እዩ። ኣብዚ ኣለኹ ርድኣኒ ምባል፣ ምንሳሕ፣ ምእማን ፈውሲ የምጽእ። እዚ ጥዕና የምጽእ፣ መንፈሳዊ ጥዕና። እግዚኣብሔር ዝተመስገነ ይኹን። ጠጠው ከየብሎም ዞም መርዓውቲ፣ ዊንታ መሳሚ ነጀው ምጹ ብዚኦም ትኾን። ኣምላኽ ይመስገን ጀሚርና ኣለና። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ፣ ተዓጺና ጸኒሕና፣ እቲ ፕሮግራም ግን ክቕጽል እዩ ጸኒሑ። እግዚኣብሔር ይመስገን። ኣምላኽ ኣይዕገትን እዩ። እወ። ክብሪ ንኣምላኽ ይኹን። ጸሎት ክቕጽል ጸኒሑ እዩ። ኣገልግሎት ክቕጽል ጸኒሑ እዩ። ኩሉ እግዚኣብሔር ዝተመስገነ ይኹን። መርዓን ምውላድን ከኣ ክቕጽል ጸኒሑ እዩ። እወ፣ ተፈጥራዊ ሕጊ እንድዩ፣ ኣምላኽ ሰናይ እዩ። እግዚኣብሔር ዝተመስገነ ይኹን። እንቋዕ ሓጎሰኩም ሳሚ፣ ኣቦ ኾይንካ። ክብሪ ንኣምላኽ። ዊንታ። ገና መርዓውቲ እዮም ዘለዉ፣ ደስ ይብሉ በቃ። እግዚኣብሔር ዝተመስገነ ይኹን። እስኪ ኣብ መዝሙር ዳዊት 127 ከንብብ እየ። ብምልእታ እታ ምዕራፍ ከንብባ እየ። እግዚኣብሔር ንቤት ተዘይሃነጻ፣ ሃነጽቲ ንኸንቱ ይጽዕሩ። እግዚኣብሔር ንኸተማ እንተዘይሓለዋ፣ ሓላዊ ንኸንቱ ይነቅሕ። ኣንጊህኩም ምትንሳእኩም፣ ኣምሲኹም ምድቃስኩም፣ እንጌራ ጻዕሪ ምብላዕኩም ከንቱ እዩ። እዝስ ንፍቑራቱ ደቂሶም ከለዉ ይህቦም እዩ። እንሆ ውሉድ ውህበት እግዚኣብሔር እዮም፣ ፍረ ኸርሲ ኸኣ ዓስቢ እዩ። ከምቲ ኣብ ኢድ ጅግና ዘሎ ፍላጻ ውሉድ ንእስነት ከምኡ እዮም። ጉልድብኡ ብኦኦም ዝመልአ ሰብኣይ ብፁዕ እዩ። ኣብ ደገ ምስ ጸላእቲ እንተተዛረቡ ኣይሓፍሩን እዮም ይብል። እግዚኣብሔር ዝተመስገነ ይኹን። እዚ ቅዱስ ስርዓት እዚ፣ ኩሉ ሳዕ ክንፍጽም ግቡእ እዩ። ከም ወለዲ ክንገብሮ ዝግብኣና ጥንቃቐ፣ እግዚኣብሔር ብዝሃበና ኣእምሮ ንከናኸን ኢና። ግን ዘይንርእዮ ብዙሕ ነገራት ኣሎ። ዘይነስተውዕሎ ብዙሕ ነገራት ኣሎ። እቲ ሰማይን ምድርን ዝመልእ እግዚኣብሔር ካብ ኩሉ ዘይረአን ዝረአን ንደቅና ከባልህ፣ መጻኢኦም ከጸብቕ፣ ንስኻ ኢኻ ሂብካኒ እሞ መሊሰ ንኣኻ ህቦ ኣለኹ፣ መሊሰ ንኣኻ ውፍየ ኣለኹ ጓለይ፣ መሊሰ ንዓኻ ውፍየ ኣለኹ ወደይ ምባል ኣምልኾ እዩ፣ ምእማን እዩ። ምኽንያቱ ውሉድ ውህበት ኣምላኽ እዮም እዩ ዝብል። እግዚኣብሔር ይመስገን። ኣብ ትሕቲ ክናፍ ኣምላኽ ተሰዊሩ፣ ብሓልዮት ኣምላኽ ውሉድካ ክዓብየልካ ንእግዚኣብሔር ኣንጊህካ ምውፋይ ጽቡቕ እዩ። እግዚኣብሔር ዝተመስገነ ይኹን። ተራ ስርዓት ኣይኮነን። ውሉድ ውህበት ኣምላኽ እዮም። ወለዲ ንደቆም ካብ እግዚኣብሔር ዝተቐበልዎም ምዃኖም ተረዲኦም፣ ብፍርሃት እግዚኣብሔር ዝተገዝአ ህይወት ክህልዎም፣ ብፍቕሪ እግዚኣብሔርን ጽድቅን ትዕግስትን ኣርኣያ ብምዃን ከዕብይዎም ይግባእ። ብመንፈሳዊ ህይወቶም ምድሓን ጐይታ የሱስ ተረዲእዎም፣ ብውሳኔ ገዛእ ርእሶም ክስዕብዎ ምምራሕን ብኹሉ ክንክን እናገበርካ ምዕባይን ናይ ወለዲ ሓላፍነት እዩ። እግዚኣብሔር ክህብ ከሎ፣ እግዚኣብሔር ከኣ ካብ ወለዲ ከኣ ዝጽበዮ ነገር ኣሎ ማለት እዩ። ሕጂ ቃል ከነእትዎም ኢና ኣብ ቅድሜናን ኣብ ቅድሚ እግዚኣብሔርን። ሕራይ፣ ህፃን ኤልያስ ካብ ጐይታ ዝተዋህበኩም ህያብ ምዃኑ ዶ ትኣምኑ? እግዚኣብሔር ይባረኩም። ውላድኩም ብቓል ጐይታ ኮስኪስኩም ብምዕባይ ጐይታ የሱስ መድሓኒ ምዃኑ ክሳዕ ዝፈልጥ ንምምራሕ ዶ ቃል ትኣትዉ? እግዚኣብሔር ይባርኩም። ውላድኩም በእምሮን ብስጋን ብዘድሊ ኩሉ ግቡእ ክንክን ብምግባር ሓላፍነትኩም ንምፍጻም ዶ ቃል ትኣትዉ? እግዚኣብሔር ይባርኩም። ውላድኩም መንፈሳዊ ህይወቱ እናዓበየ ክኸይድን ብቓል እግዚኣብሔር ጸኒዑ ምእንቲ ክርከብን ርእሱ ንኣገልግሎት ክውፊ ብምምራሕን ብምትብባዕን ከተዕብይዎ ዶ ቃል ትኣትዉ? እግዚኣብሔር ይባርኽኩም። ሰላማዊ ቆልዓ እዩ። ንጸሊ ኢና። እስኪ ነዚ ህፃን እዚ እስኪ ኣብ ልብና ዘሎ ሰናይ ድልየት ዘበለ ኣሕዋተይ፣ ከምዛ ሕጂ ብእምነት ኣብ ቅድሚ እግዚኣብሔርን ኣብ ቅድሜናን ዘምጽእዎ ቅዱሳን፣ ናታትኩም ጸሎት ኣብ ቅድሚ እግዚኣብሔር ክቡርን ቅቡልን እዩ። ከም ፍቓዱ ዝኾነ ጸሎት ከኣ እግዚኣብሔር ይሰምዕን ይምልሽን እዩ። እስኪ በዛ ሰዓት እዚኣ ነዚ ህፃን እዚ፣ ነዞም ቤተሰብ እዚኦም ሰሰናዩ ነቲ ኩሉ ዝኽእል ኣምላኽ እስኪ ንንገሮ። እግዚኣብሔር ጸሎትና ዝሰምዕን ዝምልሽን ኣምላኽ እዩ። ክብሪ ንስሙ ይኹን። እዚ ህፃን እዚ እስኪ ዘመኑ ኩሉ ኣብ ቤት ኣምላኽ ክትከል፣ ዘመኑ ኩሉ ንእግዚኣብሔር ዝፈርሕ ልቢ ክህልዎ፣ ኣብዛ ዓለም እዚኣ ካብ ዘሎ ክፉእ ዘርኢ፣ ክፉእ ክርዳድ፣ እግዚኣብሔር ነእምርኡ ክኽልል። እስኪ ንጸልየሎም። ንሳቶም እውን እቲ ዝኣተውዎ ቃል ክፍጽሙ። ልክዕ ምሻሎ ሕድሪ ተዋህበካ፣ እዚ ቆልዓ እዝስ ነቢይ ክኸውን እዩ፣ እዚ ቆልዓ እዝስ ንጉስ ክኸውን እዩ፣ እዚ ቆልዓ እዝስ ሃዋርያ ክኸውን እዩ እሞ ተኸናኺንኩም ንዕኡ ዝምጥን ኣተዓባብያ ኣዕብይዎ ከም ዝተባህለ ገይሮም ከዕብይዎ፣ ኣርኣያ እናኾኑ ከዕብይዎ። ሃሌሉያ። ሃሌሉያ። እግዚኣብሔር ኣቦናን ኣምላኽናን ብጎይታ ብኢየሱስ ስም ነመስግነካ ኣለና። ብፍላይ ከዓ እግዚኣብሔር ኣምላኽ ከምዚ ዝበለ ሙሉእ ኣካላት፣ ሙሉእ ጥዕና ዘለዎ ጽቡቕ ህፃን ነዚ ቤተሰብ እዚ ብምሃብ እግዚኣብሔር ሕያውነትካ ስለ ዝገለጽካ፣ በረኸትካ ስለ ዝገለጽካ፣ ክትባርኾም ስለ ዝፈተኻ፣ ንዓና እውን ናይ ሓጎሶም ተማቐልቲ ስለ ዝገበርካና ነመስግነካ ኣለና። እስኻ ከም ትሰምዕ፣ እስኻ ከዓ ከም ትባርኽ፣ እስኻ ከዓ ከም ትሕሉ ኣሚኖምን ፈሊጦምን ጎይታይን ኣምላኸይን ነዚ ህፃን እዚ ናብ ቤትካ ኣምፂኦሞ ኣለዉ እሞ ብጎይታ ብኢየሱስ ስም እንሆ ኩሉ ትኽእል ኣምላኽ ምዃንካ ኣሚንናን ፈሊጥናን ንኣኻ ነማዕቅቦ ኣለና። እግዚኣብሔር ኣምላኽ ካብዛ ዕለት እዚኣ ጀሚሩ ከም መጠን ሕያውነትካ መዓልታት፣ ሳምንታት፣ ኣዋርሕ፣ ዓመታት ብዝወሰኽካሉ መጠን ናትካ ሕያውነት፣ ናትካ ጸጋ፣ ፍርሃትካ ኣብዚ ህፃን እዚ ብመጠን ዕድሚኡ፣ ብመጠን ቁመቱ ናትካ ጸጋ ክበዝሓሉ፣ ናትካ ጥበብ ክበዝሓሉ፣ ናትካ ምስትውዓል፣ ናትካ ፍርሃት ኣብ ልቡ ክትከል፣ ኣብ ልቡ ክሕተም፣ እግዚኣብሔር ኩሉ ሳዕ ናብ ፍልጠትካ፣ ኩሉ ሳዕ ናብ ቃልካ ዝድርኽ ድልየት ኣብ ውሽጡ ክትሓትም። ኣታ እግዚኣብሔር፣ ንሕና እኳ ከም ሰብ እዚ ህፃን እዚ እንታይ ከም ዝኸውን እንተዘይፈለጠና፣ ንስኻ ግን ኩሉ ትርእን ትፈልጥን ኣምላኽ ኢኻ እሞ ብሽም ኢየሱስ እዚ ህፃን እዚ ክፉእ ከይትንክዮ፣ ርኽሰት ዓለም እዚኣ ከይትንክዮ፣ ንዓኻ ዝተቐደሰ፣ ንዓኻ ዝምችእ ኣቕሓ ክብሪ፣ ንዓኻ ዝፈርሕ፣ ንዓኻ ሕራይ ዝብል፣ ብኹሉ እግዚኣብሔር ኣምላኽ ንወለዱ ዘዕርፍ፣ ንቤተ ክርስቲያን ዘዕርፍ፣ ኣብ ኩሉ ናትካ ነገር ዝርከብ፣ ንዓኻ ዘቕድም፣ ብፍቕርኻ ዝቀጻጸል እግዚኣብሔር፣ እቲ ናትካ ነገር መዘና ከም ዘይብሉ ተረዲኡ ኩሉ ሳዕ ቀዳማይ ዝሰርዕ ክኸውን እግዚኣብሔር ኣምላኽ ንኣኻ ነማዕቅቦ ኣለና። ኣታ እግዚኣብሔር እንታይ እሞ ዓብዪ ንኣኻ? እግዚኣብሔር ሰማይን ምድርን ይኹን ብዝብል ናይ ስልጣን ቃል ቅጽበት ዝፈጠርካ፣ ነዚ ህፃን እዚ ከዓ እግዚኣብሔር ብዘድሊ ኩሉ ናትካ ሕያውነት ክትክልሎ፣ ክትባርኾ፣ እግዚኣብሔር ኣምላኽ ብምኽንያት እዚ ህፃን እዚ ከዓ ነዚ ቤተሰብ እዚ ሓጎስ ክኸውን፣ ደስታ ክኸውን፣ ሰላም ክኸውን፣ ምግጥጣም ክኸውን እግዚኣብሔር ንኣኻ ኣሕሊፍና ንህበካ ኣለና። ጎይታይን ኣምላኸይን ስለ ዝሰማዕካና፣ ካብቲ ንሓስቦን እንልምኖን እውን ብዛዕ እዚ እስካ ክትገብር ከኣለካ እዩ እሞ ክብሪ ንህበካ ኣለና። ንወለዲ ኸዓ ንኣኻ ነማዕቅቦም ኣለና። እግዚኣብሔር ኣምላኽ ርግጽ ከቢድ እኳ እንተኾነ ብጸጋኻ ግን ኩሉ ቀሊል እዩ። ነዚ ቆልዓ እዚ እግዚኣብሔር ብሓቂ ብናትካ ልቢ ከፍቅርዎ፣ ክከናኸንዎ፣ ናብ ፍርሓትካ ኣርኣያ እናኾኑ ክመርሕዎ፣ ክመኽርዎ፣ ክምዕድዎ፣ ክጽልይሉ፣ ብኹሉ እግዚኣብሔር ኣምላኽ እቲ ክገብርዎ ዝግብኦም ክገብሩ ንስኻ ጸጋ ከተብዝሓሎም ክትድግፎም ንጽሊ ኣለና። ኣብዛ ቤት እዚኣ ጀሚርካዮ ስለ ዘለኻ ሰናይ ነገር ነመስግነካ ኣለና። ሕጂ እውን እዛ ቤተሰብ እዚኣ ብፍርሓትካ ትዓቢ፣ ንዓኻ ተኽብር ክትከውን ደጊምና ንኣኻ ነማዕቅቦም ኣለና። ስለ ዝሰማዕካና ነመስግነካ። ክብሪ ኩሉ፣ ምስጋና ኩሉ፣ ውዳሰ ኩሉ ንዓኻ ይኹን ብኢየሱስ ስም፣ ኣሜን። ኣረ ኣብኡ ከለና ክንውድእ ኢና። እግዚኣብሔር ይባርኽኩም። ሃሌሉያ፣ ሃሌሉያ፣ ሃሌሉያ። እግዚኣብሔር ይባርኽኩም። እግዚኣብሔር ይሓልኹም። እግዚኣብሔር ጸግኡ የብዝሓልኩም። እግዚኣብሔር ገጹ ኸዓ የብርሃልኩም። እግዚኣብሔር ገጹ ይምለሰልኩም። እግዚኣብሔር ሰላሙ ድማ ይሃብኩም። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ጎይታ የሱስ ይባርኩም። ሰላም ኪዱ።